ካብ ሕጂ። የሱስ ጎይታ እዩ። ክብሪ ንኣምላኽ ይኹን። ሎማዓንቲ ንመሃሮ ትምህርቲ ብዛዕባ ስራሕ መንፈስ ቅዱስ ዝብል ኮይኑ፣ እታ ርእሲ፣ ንኡስ ኣርእስቲ ከዓኒ መንፈስ ቅዱስ ይልውጥ እዩ። ኣሜን። ሎማዓንቲ ክዛረበ ኣምላክ ጋር ዝልውጥ ሰብ ኣሎ። ኣሜን። ኣነ ሓደ ሰብ ብማዕዶ ርኢ ኣለኹ፣ ሎማዓንቲ ካልእ ሰብ ዝኸውን ዝልወጥ፣ በቃ ታሪኹ ዝልወጥ፣ ናብርኡ ዝልወጥ፣ ኣተሓሳስብኡ ዝልወጥ። ኣሜን፣ ኣሜን፣ ኣሜን። መቸም ኣነ ምፍዛዝ ኣይፈቱን እየ። ፍዝዝ ምባል ከምዚ ገለ ኣይፈቱን እየ። ሎማዓንቲ ሪላክስ ኮንካ ትሰምዓኒ፣ እግዚኣብሔር ከኣ ብኣኻ ክሓልፍ። ኣሜን። የሱስ ጎይታ እዩ። መንፈስ ቅዱስ ናብ ምድሪ ክመጽእ ከሎ፣ ዕላማ መንፈስ ቅዱስ ምስ ሰባት ኮይኑ ክሰርሕ እዩ። ኣሜን። ኣብ ቆሮንጦስ ክዛረብ ከሎሲ፣ ንሕና ማሕደር መንፈስ ቅዱስ ኢና፣ መንፈስ ቅዱስ ከኣኒ ኣባና ኣሎ፣ ሓቂ ኢሉ። ሕጂ ምህላው መንፈስ ቅዱስ ኣባና፣ ምህላው መንፈስ ቅዱስ ኣባና፣ መንፈስ ቅዱስ ምሳና ኮይኑ ክሰርሕ እዩ። ካልእ ትርጉም የብሉን። ኣሜን። ናይ መንፈስ ቅዱስ ምህላው ኣባና፣ መንፈስ ቅዱስ ኣባና ኮይኑ ክሰርሕ እዩ። ውይ፣ ያ ካሳ ካሳ። መንፈስ ቅዱስ ኣምላኽ እዩ። ሓቀይ ምሽ? ኣብ ሰለስትነትሲ ኣምላኽ እዩ። እዚ ኣምላኽ እዚ ኣበይ ይሓድር ተልካኒ፣ ኣባኻ እዩ ዝሓድር። ኣባኻ ዝሓድረሉ ምኽንያት ከኣኒ ብኣኻ ገይሩ ክሰርሕ እዩ። ስለዚ ሎማዓንቲ ኣነ ድኹም እየ ተልካኒ ኣይኮንካን እየ ክብለካ። ምኽንያቱ ንስኻ ትምክሐሉ ነገር የለን፣ ኣባኻ እትሰርሕ ግን ናይ እግዚኣብሔር ሰለስትነት መንፈስ ቅዱስ ዝበሃል ኣሎ። ስለዚ ካብ ሎማዓንቲ ኣእምሮኻ ክቃነይ ዘለዎ፣ እዚ መንፈስ እዚ ምሳኻ ኮይኑ ክሰርሕ እዩ፣ ምሳኻ ክኣቱ እዩ፣ ምሳኻ ክወጽእ እዩ። ዝተረድኦ ዓው ኢሉ ኣሜን ክብል እዩ። ዝተረድኦ ዓው ኢሉ ኣሜን ክብል እዩ። ኣብ ዘፍጥረት ምዕራፍ 1 ጥቕሲ 2 ከም ዝብል ኣላ፣ ሓቂ ምሽ? ምድሪ ጥራያን ጸልማትን ነበረ፣ ድሓቂ ኢሉ። ሽዑ መንፈስ ቅዱስ መጺኡ ንምድርን ነቲ ጸልማትን ነቲ ጥራይን ዝነበረ ቅርጺ ኣትሒዝዎ እዩ ዝብለና። መን? ዓው ኢልካ። ዓው ኢልካ። ኣብዚ ልዕሊ 100 ሰባት ኣለኹም፣ ግን ድምጽኹም ናይ ሓደ ሰብኣይ ይስማዕ ዘሎ። መን እዩ ከምኡ ገይሩ? መንፈስ ቅዱስ ነቲ ጸልማትን ጥራይን ዝነበረ ቅርጺ ኣትሒዙ ጥራይ ከም ዘይነብር ገይርዎ። ንጸሓይ፣ ንወርሒ፣ ንከዋኽብቲ፣ ንማይ፣ ንብምሉኡ ቅርጺ ኣትሒዙ ንምድሪ ጽባቐ ንኽህልዋ ገይሩ። ኣሜን ዶ? ሎሚ ጥራሕኻ መጺእኻ ኣለኻ፣ ኣምላኽ ምስክረይ መሊእኻ ክትወጽእ ኢኻ። ናይ መንፈስ ቅዱስ ስራሕ ካብ ጥራሕኻ ናብ ምሉእነት እዩ ዘእቱ። ኣንታ ኣሜን። ነቲ ጎንኻ ዘሎ ከይትምካሕ በሎ። ሎሚ ትምክሐሉ ናይ መንፈስ ቅዱስ ህላውነት ኣባኻ እዩ። ኢየሱስ ጎይታ እዩ። እንድሕር ደኣ ሰሚዕካኒ ሎማዓንቲ ሓደ ነገር ኣብ ህይወትካ ክኸውን እዩ። ምኽንያቱ ንስኻ ኣይኮንካን ትሰርሕ። ንስኻ ክትሰርሕ ኣይትኽእልን ኢኻ። ንስኻ ክትገብር ኣይትኽእልን ኢኻ። ንሱ እዩ ዝገብር። ምኽንያቱ ምድሪ ምስ ኮነሲ፣ ምድሪሲ ጽቡቕቲ ኣይነበረትን። ጥዕይቲ ኣይነበረትን። ጸልማት እያ ነይራ። ጸልማት ማለት ርዱእ እዩ። ቅድሚ ሕጂ ምሂረ ኣለኹ። ጸልማት ነበረ፣ ብርሃን መጺኡ፣ ጸልማት ግን ነቲ ብርሃን ክሕዞ ኣይከኣለን ዝብል፣ እቲ ብርሃን ናይ መንፈስ ቅዱስ ሓይሊ እዩ። ስለዚ ሎማዓንቲ ሰንከልከል ምእንታን ከይትብል፣ ምእንታን ከይትዕንቀፍ፣ ምእንታን ከይትፈርሕ፣ ምእንታን ከይትጭነቕ፣ ናይ መንፈስ ቅዱስ ሓይሊ ኣብ ውሽጥኻ ኣሎ። ነቲ ዘሎ እየ ዝነግረካ ዘለኹ። ኣሜን። ስለዚ ክትልወጥ ብግዲ እዩ። ክትልወጥ፣ ክትልወጥ እስከ በል። ብግዲ እዩ። ኣምላኽ ምስክረይ፣ ሎማዓንቲ እግዚኣብሔር ዶባት ክትገብር እዩ። ኣሜን። ዶባት ክትገብር እዩ። ኣሜን። ምኽንያቱ ካብ ትፍለዮ ዘለካ ክትፍለ ምእንታን፣ እንድሕር ደኣ ንስኻ ምፍላይ ኣቢካ፣ ሎማዓንቲ መንፈስ ቅዱስ ኣብ ህይወትካ መጺኡ ክፈልየካ እዩ ሎማዓንቲ። ውይ፣ ጂሰስ። እዚ መንፈስ ዝስርሑ ምፍላይ ጥራሕ እዩ። ይፈሊ፣ ኣሜን። ጸልማት ይፈሊ፣ ብርሃን ይፈሊ፣ ባሕሪ ይፈሊ፣ ማይ ይፈሊ፣ ገለ ተፈጥሮታት ፈላሊ ሰገብር ጽቡቕ ገይሩ የቑሞ። ንሰብ ዝምችእ ነገር እዩ ዝገብር እግዚኣብሔር መንፈስ ቅዱስ። ስለዚ ሎማዓንቲ እቲ መልእኽተይ ንእሸይ ዝበሃል ጻውዒት የለን። እቲ ጻውዒትካ ኣብ ውሽጢኻ ዘሎ ምእንታን ክወጽእ መንፈስ ቅዱስ ብሓይሊ ሎማዓንቲ ኢንካውንት ምሳኻ ክኸውን። ኣሜን። ኣነ እኮ ንእሸይ ዕዮ ዝዓይ፣ ንእሸይ ዕዮ ዝበሃል የለን። ናይ ኩላትና ድምር ንኣምላኽ ዘኽብር ዕዮ ይስራሕ። ስለዚ እቲ ኣብ ውሽጢኻ ዘሎ ግን እንድሕር ደኣ ተሓዋዊሱ ኣሎ ኮይኑ እንታይ ምስጋ ትስን? ምግላጽ ኢኻ ትስን። ስለዚ ምግላጽ ምእንታን ኣባኻ ክመጽእ እንታይ ክመጽእ ኣሎ? ምፍላይ ክመጽእ ኣሎ። ምፍላይ ከኣኒ ኣይ ብሓይልኻን ኣይ ብክእለትካን ይብል እግዚኣብሔር ካብ መንፈሰይ። ዓው ኢልካ ኣሜን እንተኢልካ ሎማዓንቲ ክኾነልካ ይብለካ ኣሎ። ኣንታ ኣሜን በሎ ሎማዓንቲ። ኢየሱስ ጎይታ እዩ። ስለዚ ሎማዓንቲ ኣምላኽ ምስክረይ ሓደ ሰብ ርእየ ኣለኹ ብሓይሊ ሎማዓንቲ ዝፍለ። ብሓይሊ ሎማዓንቲ ዝፍለ ሰብ ኣሎ። ካበይ? ካብቲ ጸልማት ዝበሃል ነገር፣ ካብቲ ሕማቕ ዝበሃል ነገር፣ ካብቲ ንዕዮኻ ዝሓዘ፣ ንቕብኣትካ ዝሓዘ፣ ንጻውዒትካ ዝሓዘ ነገር እግዚኣብሔር መንፈስ ቅዱስ ሎማዓንቲ ክፈልየካ እዩ። ሰሚዕካ ኣለኻ ዶ? ንክስቶን ንክስቶንሲ ንዕዮ ይፍለዩለይ ዝብል ጽሑፍ ኣሎ፣ ሰሚዕካ ኣለኻ ዶ? እወ፣ ባዕሎም ክፍለዩ ኣይክእሉን እዮም። መንፈስ ቅዱስ መጺኡ እዩ ዝፈልዮም። ኣሜን። ስለዚ ሎማዓንቲ ጻውዒት እናሃለወካ ከለኻ ኮፍ ኢልካ ዘለኻ ሰብ ናይ ምፍላይ መዓልቲ ሎማዓንቲ። ሻካሰካስ። I prophesy. I prophesy. እንበይካ ሎማዓንቲ። ኣይ ብሓይልኻን ኣይ ብክእለትካን። ናብ ቅብኣት ሎማዓንቲ ትፍለይ ኢኻ። ናብ ቅብኣት ሎማዓንቲ ትፍለይ ኢኺ። ናብ ሓደ ብሉጽ ነገር ሎማዓንቲ ትፍለይ ኢኻ። ናብ ኣምላኽ ዝኸውን ምፍላይ ሎማዓንቲ ክትፍለይ ኢኻ። ኤይ፣ ያታካ ሻካታካ። እንታይ ሪኣ ኣለኹ መሲልካ? ልክዕ እናዛረብኩ ከለኹ ሲ ሎጥ ዝበሃል ሰብኣይ ኣብ ሰዶምን ጎሞራን ኮፍ ኢሉ እናሃለወ መልኣኽ መጺኡ እንታይ ገይሮ? ተፈለየለይ። ውጸለይ፣ ውጸለይ፣ ውጸለይ ካብዚ። ሎማዓንቲ ኣምላኽ ምስክረይ፣ መን እዩ ሎማዓንቲ ተደፊሩ ወጽእ ኣሎ። ክወጽእ ከሎ ከኣ ብናይ መንፈስ ቅዱስ ሓይሊ ኢኻ ዝወጽእ። ኢና ሞኮስ ሃዋርያ ጳውሎስ ደስ ዝብለና፣ ኣይ ካብ ግብርኻን፣ ኣይ ካብ ሓይልኻን፣ ኣይ ካብ ክእለትካን፣ ካብ ጸጋ እዩ። ስለዚ ሎማዓንቲ ጸጋ ክመጽእ ከሎ ናብ ሓደ ነገር እዩ ዘሳግረካ። ኣሜን። እስኻ ደይትኽእሎ ነገር እናገበርካ ኢኻ ትነብር። ኣሜን። እስኻ ደይትሰርሖ ነገር እናሰርሕካ ኢኻ ትነብር። ስለዚ ሓደ ነገር ሎማዓንቲ ክዛረብ እየ፣ ጽቡቕ ገይረ፣ ስረስ ገይረ ክዛረብ እየ። ኣምላኽ ምስክረይ፣ ሎማዓንቲ ካብዚ ጉባኤ እዚ መዓት ቅብኣት ፍልኽልኽ ኢሎም ክወጹ እዮም። You know፣ ቅብኣት እኮ ኣብ ውሽጥኻ እዩ ዘሎ። ሕጂ ቅብኣት ብደገ ክመጸካ ከይትጽበ። ምክንያቱ ካብቲ ቅዱስ ቅብኢ፣ ቅብኣት ኣለና ድዩ ሓቀይ ኢሉ? ኣበይ ኣሎ? ስለዚ ሕጂ ካብ ደገ ክመጸካ እንድሕር ጽበ ኣለኻ፣ ተጋጊኻ ኣለኻ። ክሓልፈካ እዩ ማለት እዩ። ኣብ ውሽጥኻ ዘሎ ክወጽእ ግን መንፈስ ቅዱስ ጥራሕ እዩ ዘድልየካ። እንታይ ማካሳካ ኢና ማካስ። ኣምላኽ ምስክረይ፣ ራእየኒ ሕጂ፣ ኣሜን፣ ራእየኒ። እናረኣኻ ንኽልኻ ሓደ ነገር ከረድአካ፣ ኣሜን። እናረኣኻ ንኽልኻ ሓደ ነገር ከረድአካ። እዛ ማይ ትሪኣ ኣለኻ? እዛ ማይ ራእያ። እዚኣ እንታይ እያ? ማይ እያ ምሽ? ኣጆኻ፣ ጸባ ኣይኮንኩን ክቕይራ፣ ሕራይ። ግን ማይ እያ እዚኣ ምሽ? እዛ ማይ እዚኣ ካብዚ ዝበዝሕ ማይ ኣምጺኻ እንድሕር መሊእኻያ ጸባ፣ ካብዚ ዝበዝሕ ጸባ እንድሕር ኣምጺኻ መሊእኻያ፣ እቲ ማይ እንዳወጸ ጸባ እንዳመለ እዩ ዝመጽእ። ከምኡ ድዩ ሓቀይ ባህሪ? ኣምላኽ ምስክረይ፣ ሎማዓንቲ ኖርማል ዝበሃል ነገር እናወጸ፣ ቅብኣትካ ሎማዓንቲ እናመልአ ክመጽእ እዩ። ኣሜን። ኣንታ ዓው ኢልካ ኣሜን በል ሎማዓንቲ። ኣነ ከምኡ እየ ዝደልዮ፣ በቃ ሎሚ ጨካን ዝኾነ ወለዶ፣ ንኣምላኽ ዝናጠቕ፣ ንዕዮ ኣምላኽ ዝናጠቕ፣ ንመንግስቲ ኣምላኽ ንምስፋሕ ዝቃለስ፣ ንዓለምን ናይ ዓለም ነገር ጡፍ ዝብል ሰብ ሎማዓንቲ እግዚኣብሔር ሎማዓንቲ ስሒቡ ከውጽኦ እዩ ካብ ማእኸልና። የስ። ጎይታ ክዛረብ ኣለኹም ጥራሕ ይዛረብ ኣሎ ሕጂ፣ ኣሜን። ሎሚ ጎይታ ክዛረበኒ ከሎ ጨካናት ውሉድ ከውጽእ እየ ጥራሕ ይብል ኣሎ፣ ኣሜን። ብመንፈሰይ ተደሪኾም ዝዓዩ፣ ብመንፈሰይ መሊኦም ዝጎዩ፣ ተሓዚ ዘይብሎም ውሉድ ከውጽእ እየ ኢልና፣ ኣሜን። ያ ኮምፕሮማይዜሽን ዘይገብሩ በቃ። ሕቶ ዘይብሎም፣ ብሕቶ ዘይተሓዙ። ንዕኦም ሕቶስ ኖርማል። ምክንያቱ ሆሊ ስፒሪት ተመጺኡ ሕቶ ተሎ ይፈለይካ። ኣሜን ዶ? ሽግር ተመጺኡ ይፈለይካ። ጸልማት ተመጺኡ ይፈለይካ። ኣይከኣልን ዝበሃል ተመጺኡ ይፈለይካ። መን? እሱ ባዕሉ። እስኻ ካባኻ ዝኸውን ነገር የለን። ሓደ እኳ ከይምካሕሲ ካብ ግብሪ ኣይኮነን፣ ብእምነት ጸጋ ከም ዝሓንኩም። እዚ ከኣኒ ውህበት ኣምላኽ እዩ እምበር፣ ዓው ኢልካ፣ ካባይ እስከ በል፣ ወላ ሓንቲ የለን። ካባይ እስከ በል፣ ኣምላኽ እስከ በል፣ ዝጽበዮ ምእማን ጥራሕ እዩ። ሎሚ ዝኣምን ሰብ ኣሎ? ኣምላኽ ምስክረይ። ተለዊጥካ ትወጽእ ኢኻ ሎማዓንቲ። ክትልወጥ ኢኻ፣ ካልእ ሰብ ክትኸውን ኢኻ። ኣሜን። የሱስ ጎይታ እዩ። ስለዚ ኢሳካታካ ሻከላቦስ ኢና ማካስ ገለ መንፈስ ኣቶ ኣሎ ኣብ ውሽጠይ እዩ። በቃ ኣነ ምሳኹም ክኸውን ከለኹ ገለ መንፈስ ዝመጸኒ ኣሎ። ኣሜን። በቃ ምሳኹም ንዓኹም ከሪኮስ ገለ ነገር ኢምፓርት ክኸውን ኣለኹ። ኣሜን ዶ? ጂሰስ ክራይስት፣ የሱስ ሓደ ነገር ተረድኦ ነገር ነይሩ። ቅድሚ ሕጂ ተዛሪበሉ ነይረ። በይንና ኮይንናሲ ወላ ሓንቲ ከም ዘይንገብር ይፈልጥ እዩ። ኣሜን ዶ? ወላ ሓንቲ ብዘይ ብኣናሲ፣ ብዘይ ብኡሲ፣ ወላ ሓንቲ ከም ዘይንገብር ይፈልጥ እዩ። ምክንያቱ ሃዋርያት ክሪኦም ከሎ እንድሕር ደኣ ጎይታ ፍልይ ኢልዎም፣ ኣኺልዎም እዩ። ጥዋዕዋዕ እዮም ዝብሉ። ስለዚ ገለ ነገር ክመጽእ ኣለዎ ኢሉ ሓሲቡ። ገለ ነገርስ ክኸውን ኣለዎ። ገለ ህያብስ ክህቦም ኣለኒ። ምስኦም ዝነብር ነገርስ ክፍጠር ኣለዎ። ኣሜን። ስለዚ ዝዓበየ ውህበት ናይ እግዚኣብሔር የሱስ እዩ። ኣሜን ዶ? ኣሜን እስከ በል ዓው ኢልካ። ዝዓበየ እስከ በል ውህበት ናይ ኣቦ ወዲ እዩ። ዝዓበየ እስከ በል ውህበት ናይ ወዲ ከኣኒ መንፈስ ቅዱስ እዩ። ሃሌሉያ። ኣለኻ ዲኻ ኣብዚ ጉባኤ ሰብ? ጎይታ የፍቅረካ ድዩ? ውህበትካ መንፈስ ቅዱስ እዩ። እዚ ዝፈሊ ንብሎ መንፈስ ቅዱስ እሱ እዩ ውህበትካ። ስለዚ ጎይታ የሱስ ምስ ከደሲ ምእንታን በይንና ኣይንኸውን ዝሃበና ውህበት ኣሎ፣ እሱ ከኣኒ መንፈስ ቅዱስ እዩ። ስለዚ ኤፌሶን 1:7 ክዛረብ ከሎ ነቲ ቃል ኣምላኽ ምስ ሰማዕኹም፣ ብኡ ከኣኒ ምስ ኣመንኩም፣ ብህያው መንፈስ ቅዱስ እንታይ ገበርኩም? ውህበት ኣቦ፣ ውህበት ኣቦ ንወዱ ኣብ መስቀል፣ ውህበት መንፈስ ቅዱስ ኣባኻ፣ ኣብ ውሽጥኻ ክነብር። የሱስ ጎይታ እዩ። የሱስ ጎይታ እዩ። ስለዚ ኣብ ወንጌል ሉቃስ 24:49 ሓደ ጎይታ ተዛረቦ ቃል ኣሎ። ንዑ ነንብቦ ኢና። ኣብ ወንጌል ሉቃስ 24:49፣ "እንሆ ኣነ ተስፋ ኣቦይ ክሰደልኩም እየ፣ ንስኻትኩም ግና ካብ ላዕሊ ሓይሊ ክሳዕ ትለብሱ ኣብ ከተማ የሩሳሌም እንታይ ግበሩ? ጽንሑ" በሎም። We think እዚኣ ሕጂ፣ እዚኣ እያ ድልያ፣ ኣብዚኣ ኢና ክንውድእ፣ ኣሜን። ጎይታ ኢየሱስ ምስ ረኣዮም ሓደ ቃል ሂብዎም። ምኽንያቱ ብድሕሪ ጎይታ ዝስራሕ ስራሕ የለን፣ ስጋብ መን እቲ ኣቦ ዝበኩም መጻንዒ ናባኹም ስጋብ ዝመጽእ ሲ እንታይ ትገብሩ? ካብ የሩሳሌም ከይትወፁ። እንታይ ተስፋ ትገብሩ? ሓይሊ፣ ሓይሊ እስከ በል። ስጋብ እንታይ ትገብሩ? ስጋብ ትቕበሉ ካብ የሩሳሌም እንታይ ትገብሩ? ስጋብ መዓስ? ስጋብ መዓስ? ዓው ኢልካ፣ ዓው ኢልካ። ሓይሊ ኢሎም። ሓይሊ ስጋብ ትቕበሉ ካብ የሩሳሌም ከይትወፁ ዝበሎም ጎይታ ጸላኢ ይፈልጦ እዩ ጽቡቅ ገይሩ። ሰይጣን ይፈልጦ እዩ ጽቡቅ ገይሩ። እቲ ንኦም ዝቃለሶም ሓይሊ ጽቡቅ ገይሩ ይፈልጦ እዩ። ስለዚ ሓይሊ ከይለበስካሲ ምስኡ ክትገጥም ኣይትኽእልን እያ፣ ኖርማል ኮንካ። ስለዚ ሓይሊ ስጋብ ትቕበሉ ካብ የሩሳሌም። ኢየሱስ ጎይታ እዩ። እንኳዕ እዚ ኣቦስ ኣቦና ኾነ። ግሩም መካር፣ ግሩም መካር፣ ኣቦ ዘለኣለም፣ መስፍን ሰላም፣ ይመክር፣ ይምዕድ። እንታይ ትገብር ኣለካ፣ እንታይ ክመጽእ እዩ፣ እንታይ ከጋጥመካ እዩ፣ ንመን ክትጽበይ ኣለካ ሲ ንጹር ዝኾነ ሓሳብ ሂቡ እዩ ዝኸይድ። ኣንታ ኣሜን ደሎ መዓልቲ፣ ኣንታ ኣሜን ደሎ መዓልቲ። ስለዚ ንምንታይ እዩ ጎይታ ከምኡ ኢሉ? ንምንታይ እዩ ጎይታስ ከምኡ ኢልዎም? ንምንታይ ሲ ሓይሊ ስጋብ ትቕበሉ ካብ የሩሳሌም ከይትወፁ ዝበሎምስ ንምንታይ? ኣላካቲ ኣምላኽ ምስክር ሎም መዓንቲ ኢምፓርቴሽን ዝረክብ ሰብ ኣብ ማእኸልና ኣላ። ኢምፓርቴሽን ዝረክብ ሰብ ኣሎ ማእኸልና። ብቕብኣት ዝቃጸል ሰብ ኣሎ ማእኸልና። ኣሜን። የስ። ኣምላኽ ምስክረይ፣ ስራሕ መንፈስ ቅዱስ ክዝረብ ከሎ ካብ መንፈስ ቅዱስ ዝቕበሉ ሓይሊ ኣሎ። ኣሜን። ስለዚ ሎም መዓንቲ ኢሉ ይኹን ክንዛረብ ዘሎ እግዚኣብሔር ነገራት ሎም መዓንቲ ክልውጥ እዩ። ኣምላኽ ምስክረይ፣ ገለ ሰብ ምኻኒ 360 ዲግሪ ሎም መዓንቲ ክልወጥ ይብለካ ኣሎ። ኣሜን። በቃ በዚ ነርስ ናብዚ ሎም መዓንቲ። ኣሜን። የሱስ ጎይታ እዩ። ስለዚ ሓይሊ ስጋብ ትቕበሉ ሲ ካብ የሩሳሌም ከይትወፁ ዝበሎም ሓደ ነገር እዩ። ሓደ ነገር እዩ። ንዓን ከረድአኩም እሞኒ ክሰግር ሽዑ። ሓደ ግዜ ኣብ ማቴዎስ ክዛረብ ከሎ ከምዚ ኢሉ፣ ኣብ ማቴዎስ 14:28 ጎይታ የሱስ ክርስቶስ ብሓደ ባሕሪ ክመጽእ ምስ ረኣይዎ፣ ብምሉኦም ሃዋርያት ምትሃት መሲልዎም እንታይ ገይሮም? ምትሃት መሲልዎም። ምትሃት እንታይ ማለት እዩ? እ? ምትሃት ሰይጣን እዩ፣ ሓቀይ ምሽ? ሰይጣን መሲልዎም ሲ ፈሪሖም፣ ብምሉኦም ፈሪሖም። ስለዚ ምትሃት እንድሕር ደኣ መጺኡ፣ የሱስ እንድሕር ደየለ ቻለንጅ ይገብሮ ኣይክእሉን እዮም። ይሲ ቻለንጅ፣ ሰይጣን መጺኡ ሲ ቻለንጅ ክገብሮስ ኣይክእሉን እዮም። ብባሕሪ ባሕሪ ጎይታ ክመጽእ ምስ ረኣይዎስ ምትሃት መሲልዎም እንድሕር ደኣ ፈሪሖም፣ ጎይታ እንድሕር ደኣ ምስኦም ደየለ ኮይኑ ከዓኒ እንታይ ገብሩ እዮም? ፈሪሖም። ስለዚ ሓይሊ ክቕበሉ ኣለዎም። ባሕሪ ባሕሪ ይምጻእ፣ ንፋስ ንፋስ ይምጻእ፣ ተፈላለየ ተፈጥሮ ንዕኡ ቻለንጅ ዝገብር ሓይሊ። ኣምላኽ ምስክረይ፣ ሎማዓንቲ ክነግረካ እየ። ኣሜን። ሎማዓንቲ ክነግረካ እየ። ነገራት ክፈኩሱኻ ክጅምሩ እዮም። ነገራት ክደቅቑኻ ክጅምሩ እዮም። ቅድሚ ሕጂ ዘፍርሑኻ ሎማዓንቲ ንዓኻ ሪኦም ክሃድሙ ክጅምሩ እዮም። ኣሜን። ምኽንያቱ ሃዋርያት ሲ እንድሕር ደኣ ጎይታ መጺኡ ንጎይታ እንድሕር ከላልይዎ ዘይክእሉ ኮይኖም፣ እቲ ዘላሊ መንፈስ ቅዱስ ኣብ ውሽጥኻ ክህሉ ክኽእል ኣለዎ። ኣቦ፣ ኣቦ ዘብል መንፈስ ቅዱስ እንታይ ተቐበልኩም ድሓቂ ኢሉ? ኢፓንታካ ሳካታካያ። ኢሪቫናሞስ ኦሪቫላቦሽ። ኢየሱስ ጎይታ እዩ። ስለዚ ምትሃት መሲልዎም ድሕር ደኣ ሃዲሞም እንታይ ገብሩሎም? ካብኡ ምእንታን ከይሃድሙ ምስ ጸላኢ ፊት ንፊት ምእንታን ገጥሙ ሓይሊ ክቕበሉሎም። ኢየሱስ ጎይታ እዩ። ካልኣይ፣ ጎይታ ክተሓዝ እንከሎ፣ ኣብቲ ጎይታ እተሓዘሉ መዓልቲ ብምሉኦም እንታይ ገይሮም? ፋሕ ኢሎም። ሓደ ሲ ደው ኢሉስ ነቲ ቃል ተባሃሎም እንታይ ገበሮን? ኣየስተባሃልዎን። ስለዚ ጎይታ ምስ ተታሓዘ፣ ጎይታ እንድሕር ደኣ ከይዱ ወላ ሓንቲ ክገብሩ ስለ ዘይፈልጡ፣ ኩሉ ሰብ ከም ዘይ ኩሉ ስለ ዝፈለጡ፣ ኩሎም እንታይ ገይሮም? ፋሕ ኢሎም። ሰከንድ፣ ሓይሊ የድልዮም ኣሎ ማለት እዩ። ደው ኢሎም ቻለንጅ ይገብሩ። ድሓር ከደኩም ሕራይ። ደው ኢሎም ቻለንጅ እንድሕር ደኣ ገብሩ ኮይኖም ሲ እንታይ የድልዮም? ሓይሊ የድልዮም ኣሎ። ሴፍ ኣልዒልካ፣ እዝኒ ቆሪጽካ፣ ንጸላኢ ደው ኣይተብሎን ኢኻ። ኣሜን ዶ? ሴፍ ኣልዒልካ ሲ፣ እዝኒ ቆሪጽካ ሲ፣ ንጸላኢ ደው ኣይተብሎን ኢኻ። ልክዕ እዝኖም ዝቆረጾስ ጎይታ እዝኑ ምስ ለጠፈሉ፣ ጴጥሮስ ሃዲሙ እዩ ምሶም። ምኽንያቱ ሓይሊ ስጋብ ትቕበሉ ካብ የሩሳሌም ከይትወፁ። ኣብ መወዳእታ ኩሎም ብሓፋሕ ኢሎም ነናብ ስርሖም እዮም ከይዶም። ዝጥርንፎም ሓይሊ ኣይነበረን። ዋይ? መንፈስ ቅዱስ ኣይወረደን። ውይ፣ መቸም ሎሚ ለይቲ እንድዒ። ሎሚ ለይቲ ገለ ስራሕ ክስራሕ እያ፣ ኣሜን። ገለ ዕዮ ሎማዓንቲ ክዕየ እዩ። ያ፣ እንታይ እብለካ ኣለኹ? ሕጂ ሓድሽ ዜና ኢኻ ክንዛረብ ዘለኹ። እቲ ኣብ ውሽጢኻ ዘሎ ሎማዓንቲ ክወፅእ ክኽእል ኣለዎ። ተለዊጥካ ሎማዓንቲ ገለ ስራሕ ብኣኻ ክስራሕ ክኽእል ኣለዎ። ገለ ትርጉም ዘለዎ ወረ ብኣኻ ሎማዓንቲ ክስማዕ ክኽእል ኣለዎ። ብቐዳማይ ክዛረብ ከሎ ጴጥሮስ ዝዓበየ ናቶም ቢለርስ፣ ካብቶም ዓኑድ ዝበሃል ስታይሉ፣ ኣነ ዓሳ ክገፍ ኢሎም። ንስኹም ከዓኒ ድላይኩም ብቐዳይ ዛሪብ ሓቂ ምሽ? እስኹም ድላይኩም ግበሩ። ኣነ ግን ሕጂ ተገብረ ዓሳ ክገፍፍ ክኸይድ ኢሎም። ዋይ? ጴጥሮስ እኮ ክጽዋዕ ከሎ እኮ፣ ጴጥሮስ ሓቂ ኢሎ፣ ንስኻ ስምዖን ኢኻ። ስምዖን ከኣኒ ሻምቆ እዩ። ሕጂ ግን ሽምካ ጴጥሮስ ይበሃል ኣሎ። ጴጥሮስ ከኣ ከውሒ እዩ። ስለዚ ኣባጊዕ ከተብልዕ ኢኻ፣ ኣባጊዕ ተስቲ ኢኻ፣ ኣባጊዕ ክትሕልው ኢኻ ዝተባህለ ናይ ኣምላኽ ሰብ ስራሐይ ክሰርሕ ኢሉ ከይዱ። ዋይ መንፈስ ቅዱስ ኣይተቐበለን። ይሄር ሚ ሰምዓኒ ኣለኻ ሎማዓንቲ፣ ሰምዓኒ ኣለኻ ሎማዓንቲ። ስለዚ ሓንቲ ሚስጥር ክገብርዋ ዘለዎም ኣብ የሩሳሌም ደው ኢልካ ኢድካ ሓፍ ኣቢልካ ምጽላይ ጥራሕ ነይራ። እቲ ሓይሊ ካብ ኣምላኽ ዝመጸ ናይ መንፈስ ቅዱስ ክእለት ኣብኦም ክመጽእ ክኽእል ኣሎ። ሓይሊ ስጋብ ትቕበሉ ካብ የሩሳሌም ከይትወፁ፣ ከይትዛረቡ፣ ከይትዓዩ፣ ከይተገልግሉ፣ ከይትንቀሳቐሱ። የሱስ ጎይታ እዩ። የሱስ ኣሎ እስከ በል። የሱስ ኣሎ በል። የሱስ ኣሎ። ስለዚ ናካስ ማራካስ ናከላውሽ ሓደ ምስጢር ክዛረበኩም እየ። ሓደ ነገር ክዛረበኩም እየ። ኣንተ ወይ ምስ ሰበይተይ ዝዛረበሉ ነይረ። ክብሪ ንኣምላኽ ይኹን። ተረደኒ ሎማዓንቲ ፕሊስ። ሎሚ ክመረካ ከለኹም ኣብ ህይወትካ ሓደ ስቴፕ ንቕድሚት ምእንታን ክትከይድ እዩ። ተራ ዘረባ ይኮንኩ ሎማዓንቲ ክዛረብ። ኣሜን። ተራ ዘረባ ኣይክዛረብን እየ። በየን ጀሚረ ኣይፈልጥን። ክውድእ ከለኹ ግን ሓደ ሓሳብ ኣብ ውሽጥካ ከቐምጥ እየ። ስለዚ እቲ ሓይሊ ስጋብ ትቕበሉ ካብ የሩሳሌም ከይትወፁ ዝብል ሓሳብ ሰሚዕና ኣለና። ሓቂ ሰሚዕና ኣለና። ነገርናኩም ማክላቦሽ ይሁዳ ምስ ሞተ፣ ይሁዳ ምስ ሞተ፣ ድሕሪ ይሁዳ እቲ ናይ ይሁዳ ቦታ ክትካእ ኣለዎ ምሽ? ክትካእ ተኮይኑ ምርጫ ብመን ይኸውን? ብናይ ሆሊ ስፒሪት ምርጫ ይኸውን ነይሩ። ኣብ ግብሪ ሃዋርያት ምዕራፍ 1 ኣፍ ናይ መወዳእታ ብዕጫ ንመን ፀዊዖሞ? ንማትያስ። ማትያስ ዝበሃል ግን ድሕሪ ሰሚዕካዮ ኢኻ። ማትያስ ዝበሃል ሲ ድሕርታ ዕጫ ሲ ሰሚዕ ይፈልጥ። ምክንያቱ ብዕጫ ይመጺ፣ ብዕጫ እዩ ዝነብር። መንፈስ ቅዱስ ፀውዖ ግን መንፈስ ቅዱስ ዝጎይ። ብሓይሊ ዝመፀ ግን ብሓይሊ እዩ ዝጎይ። ኣሜን። ስለዚ ማትያስ ፈትየ፣ ማትያስን ባርናባስን ዝበሃሉ ኣምፅኦም ንክልቲኦም ዕጫ ዝገብሩ፣ እታ ዕጫስ ናይ መን መፅያ? ናይ ማትያስ። ልዕሊ ማትያስ ግን ባርናባስ እዩ ኣብ መፅሓፍ ቅዱስ ረኽቦ። የሱስ፣ የሱስ ኣሎ። የሱስ እንታይ ኣሎ እስከ በል። ኣምላኽ ምስክር የለሞ። ሓንቲ ገለ ነገር ክኸውን ይብለካ ኣለኹ። ገለ ነገር ጎይታ ደርእየኒ ነገር ኣሎ። ኣሜን። ስለዚ ማትያስ ዝበሃል ሰብኣይ ኣይትረኽቦን ኢኻ። ናይ ማትያስ ብሓይሊ መንፈስ ቅዱስ ተኮ ግን ሃዋርያ ጳውሎስ ይበሃል። መበል 12 ሃዋርያዊ ስራሕ ዝሰርሐ ኣብ መፅሓፍ ቅዱስ ጳውሎስ እዩ። ቢኮዝ ናይ መንፈስ ቅዱስ ሓይሊ ሓንሳብ ኢንካውንተር ኮይኑ ኣሎ። ኣበይ? ኣብ ግብረ ሃዋርያት ምዕራፍ 9 ትረኽቦ። መንፈስ ቅዱስ ኣብኡ ምስ ኣተወ ምስ ስጋን ደምን ከይተማኸርኩም ናበይ ከደ? ናብ ዓዲ ዓራብ ከደ ኢሉ ሓቀይ። ኣብኡ ከዓ ወንጌል ሰብኩም። ምስ መን? ምስ ስጋን ደምን። ምስ መን ተማኺሩ? ምስ መን ተማኺሩ? ዓዊልካ፣ ዓዊልካ። ስለዚ ምስ መንፈስ ቅዱስ ተማኺሩ፣ ምስ ስጋን ደምን ከይተማኸረ ናብ ሙሉእ ዓለም ከይዱ ብዙሕ ስራሕ ሰሪሑ፣ ወንጌል ሃዋርያዊ ስራሕ ዝሰርሐ ሃዋርያ ጳውሎስ። ስለዚ ኣነ እኳ ብሰብን ካብ ሰብን ሃዋርያዊ ጸጋ ተተቐበልኩ፣ ካብ ኣምላኽ ተቐበልኮ ግን እሱ ኢሉ። እንታይ ኢና ሃዋርያ ኢና ኢሉ። ብሃዋርያ ኢካ ተኮነ ኣይሓፍርን እየ። ክብርና ኣምላኽ ይኹን። ሓደ ነገር ሒዘካ ኣለኹ። ናብቲ ዕምቆት ክኣቱ እዩ ሕጂ። ሕራይ ስምዓና ሕጂ። እቲ ሰናይን ባህ ዘብልን ሙሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩሲ ብምሕዳስ ሓሳብኩም ተለወጡ ደኣ እምበር ነዛ ዓለም እዚኣ ኣይትምሰልዋ። ሰናይን ባህ ዘብልን ፍቓድ ኣምላኽ ምእንታ እንታይ ትገብሩ? እንታይ ትገብሩ? ምእንቲ ክትምርምሩሲ ብምሕዳስ ሓሳብኩም ተለወጡ ደኣ እምበር ነዛ ዓለም እዚኣ ኣይትምሰልዋ። ኣእምሮ ዝሕደስ ብፍልጠት እዩ፣ ሓቀይ ምሽ? ፍልጠት ነፍሲ እንታይ ገብር ኢሎ? ይሃንጽ ኢሎ ኣሎ። ኣታ ሰብ ሎማዓንቲ ገለ ነገር ክኸውን ይብለካ ኣለኹ። ገለ ነገር ሎማዓንቲ ክፍጠር እዩ። ጎይታ ዝደለዮ ነገር ኣሎ። ኣሜን። ገለ ጎይታ ክሰርሖ ዝደለዮ ስራሕ ኣሎ። ኣነ ከምኡ እዩ ዝርደኒ ኣሎ። ኣሜን። ስለዚ ኣእምሮ ንሕድራ ክልወጥ ኮይኑ ሓሳብ ኣምላኽ ኣብ ውሽጥኻ ክመጽእ ኣሎ። ሓሳብ ኣምላኽ ኣብ ውሽጥኻ ክመጽእ ኮይኑ ከዓኒ ናይ መንፈስ ቅዱስ ሓይሊ ኣብ ልዕሌኻ ክወርድ ክኽእል ኣሎ። የሱስ ጎይታ እዩ። ሓንቲ መዓልቲ ትዝክሩ ዲኹም? ገብርኤል ናብ ማርያም ክመጽእ ከሎ እንታይ ኢልዋ ንማርያም? ክጠንሲ ወዲ ከዓኒ ሽዑ እንታይ ኢላቶ? ከመይ ኢሉ? ሓይሊ ልዑል መንፈስ ቅዱስ ከዓኒ ክትልወጥ ኢኺ ማለት እዩ። ንሓሳብ ኣምላኽ ኣብ ውሽጥኻ ከምጽኦ፣ ኣብ ውሽጥኻ ኣምጺኡ ምስ መንፈስካ ኮንፎርም ዝገብሮ ናይ መንፈስ ቅዱስ ሓይሊ እዩ። ስለዚ ካብዛ ዓለም እዚኣ ተፈሊኻ ሰናይን ባህ ዘብል ናይ እግዚኣብሔር ፍቓድ ክትፈልጥ ምእንታን መንፈስ ቅዱስ ብሓይሊ ኣብ ውሽጥኻ ክመጽእ ክኽእል ኣሎ። ሎሚ ዝትንክፎ ክትነግረካ እየ። ሎሚ ዝትንክፎ ትሕዞ ቅዱስ ነገር ክኸውን እዩ። ንኣምላኽ ዘጉይ ዝበሃል ሎማዓንቲ ኣባኻ ኣይክርከብን እዩ። ኣምላኽ ብምልኣት ኣባኻ ምእንታን ክኸብር ሎማዓንቲ ብምሕዳስ ሓሳብካ ምልዋጥ ክኸውን እዩ። ብምሕዳስ ሓሳብካ እንድሕር ተለዊጥካ ብምልኣት ኣምላክ ኣባኻ ክገዝእ እዩ። ኣንታ ኣሜን፣ ኣሜን፣ ኣሜን ሎማዓንቲ። ዓው ኢልካ ኣሜን ሎማዓንቲ። ኣነ እሱ እየ ዝደሎ። ኣሜን። በቃ ንእግዚኣብሔር ዝናጠቕ ወለዶ፣ ንእግዚኣብሔር ዝሕጉስ ወለዶ፣ ንእግዚኣብሔር ዘስምር ወለዶ፣ ንእግዚኣብሔር ድምፂ ሰሚዑ ዝለኣኽ ወለዶ ሎማዓንቲ ካብ ጉባኤ ሎማዓንቲ ኣምላክ ከውፅእ እዩ። ማይ ጋድ። ማራካ ሰጋሽ። ነገርመኩም ሲ እቲ ቃል ጥራሕ ሲ ንማርያም ሲ ሕራይ ኣየንበላን ነይሩ። እቲ ቃል ጥራሕ ንማርያም ሕራይ ኣየንበላን። ክትጠንሲ ኢኺ ወዲ ኸዓ ትወልዲ ኢኺ ጥራሕ ሲ ሕራይ ኣየንበላን። ግን ሱፐርናቹራል ፓወር፣ ሱፐርናቹራል ፓወር፣ ሓይሊ ልዑል ሲ እንታይ ገብረልኪ? ከጽልለልኪ። መንፈስ ቅዱስ ከዓኒ ቼንጅ ትኮኒ ኢኺ፣ ክትልወጢ ኢኺ። ሽዑ እንታይ ትኸውን ሲካ? ምስ ዓለም ኣይሰማማዕን እያ፣ ምስ ተፈጥሮ ኣይሰማማዕን እያ፣ ምስ ዝረአ ኣይሰማማዕን እያ፣ ምስ ዝበሃል ኣይሰማማዕን እያ። ምስ መን ትሰማማዕ? ምስቲ ሓይሊ እያ ትሰማማዕ። ኣንታ ሎማዓንቲ ዝጉባኤ ሰብ ኣሎ ድዩ? ኣብዚ ጉባኤ ሎማዓንቲ ሰብ ኣሎ ድዩ? ስለዚ ሓደ ናይ ኣምላኽ ሰብ ሲ ሃዋርያዊ ጸጋ ወይ ናይ ትንቢት ጸጋ ወይ ናይ ፈውሲ ሓይሊ ኣለካ ተሊካ ሲ ንሱ ይኮነን ኣባኻ ወሪዱ ዝሰርሕ እቲ ሓይሊ እዩ። ኣንታ ኣሜን በለን ሎማዓንቲ። ሎማዓንቲ ኣሜን በለን። ሲምፕል እኮ እዩ፣ ኖርማል ምርዳእ ጥራሕ እዩ ዘድሊ እዚ። ምክንያቱ እንድሕር ደኣ ናይ ዓለምን ዓለማዊ ነገር እንድሕር ርኢኻ ንዕኡ ኢኻ ትመልእ። ሰብ ዝረአዩ እዩ እንታይ ዝኸውን? ዝመልእን ዝነብርን። እግዚኣብሔር ግን ካብኡ ክፍለና ደልዮ። እንታይ ኢልና? ሰናይን ባህ ዘብል ፍቓድ ኣምላኽ ምእንታን ክትምርምሩ ማለት ምስ ናይ እግዚኣብሔር ሓሳብ ክሰማማዕ፣ ምስ ናይ እግዚኣብሔር ሓሳብ ክሰማማዕ ክእለትካ ኣይከውንን እዩ። መንፈስ ቅዱስ ኣባኻ ክወርድ ክኽእል ኣለዎ። ኢሳካስ ሳካስ ሪቫና ማካታስ። ኣታ ሰብ ኣለኻ ሎማዓንቲ። ዝክሩ ዲኹም ሓደ ግዜ ኣብ ግብረ ሃዋርያት፣ ስቕ በል ኢሎሞ ጴጥሮስ። ስቕ በል ኢሎሞ። ስቕ በል። መዓስ እዩ? መዓስ እዩ ኢሎሞ? ኣብ ግብረ ሃዋርያት ምዕራፍ 4፣ 3 ጀሚሩ 4 ዝቕጽል ኣላ። ስቕ በል ኢሎሞ። ከይዛረብ፣ ብዛዕባ ሰብኣይ ከይዛረብ ኢሎሞ። ዝረኣናየን ዝሰማዕናየን ካብ ምዝራብ ስቕ ኣይንብልና ኢልዎም። ሓቂ ምሽ? ካብ ዝረኣናየን ዝሰማዕናየን ሲ ካብ ምዝራብ ስቕ ኣይንብልና። ምስ ዘይተምሃሩ ጭዋታት ምዃኖም ከኣ ምስ ፈለጡ ሲ ምስ የሱስ ምንባሮም ኣረጋገጹ። ኢታ ካታ ካታ። ሎማዓንቲ ኮይኑልካ ኣሎ። ምውዓልካ ምስ የሱስ ምዃኑ ሎማዓንቲ ትፍለጥ ኢኻ። ኣሜን። ናይ የሱስ ምዃኖም ምስ ፈለጡ ብምንታይ? ከረድአካ እየ ሎማዓንቲ። ክብሪ ንኣምላኽ ይኹን። ኢካታ። ዘይተምሃሩ ጭዋታት፣ ምሽ ሓቂ? ኣይሁዳውያን ከኣ ኣብ 7 ማቴዎስ ይመስለኒ። ኣይሁዳውያን ከኣ ንየሱስ ዘይተምሃረ ምዃኑ ምስ ፈለጥዎ ሲ ካበይ ደኣ ኣምጽዎ ጥበብ ኢሎም። መንፈስ ቅዱስ። ሆሊ ስፒሪት። ሆሊ ስፒሪት። ኣንተ ወይ ክዛረብ ከለኹ እንታይ ኢለኩም መሲልኩም? ጴጥሮስ ገዲፈካ እየ ኢልዎ። ስራሕ፣ ዕዮ፣ ኣገልግሎት ገዲፈ እየ ኢሉ። ስለዚ ምስ ዓለም ሕሸኒ ኢሉ ናበይ ከይዱ? ናብ ስርሑ እዩ ከይዱ፣ ናብ ዓለም ከይዱ። ኣቐዲሙ ጎይታ ግን እንታይ ኢልዎ እዩ? መሪጸካ እየ፣ ጸዊዐካ እየ፣ ንዕየይ ፈለይክ፣ ኣታ፣ ታ፣ ኣይተምልጥን ኢኻ ሎማዓንቲ። ኣምላኽ ምስክረይ፣ ኣነ ገዲፈ እየ ኢልካ ወላ ኮፍ ዝበልካ ሎማዓንቲ ብሓይሊ ወዘካ እየ እቲ መንፈስ። ምክንያቱ ኣብ ውሽጥና ዝተቐመጠ ናይ እግዚኣብሔር ዕርቡን መንፈስ ቅዱስ ኣሎ። ኣሎ። ስለዚ እዚ ጴጥሮስ ኣነ ገዲፈ እየ ኢሉ ምስ ከደሲ ንፈልጦ ኢና ታሪኽ ባዳማይ ዛሪበ ኣብኡ መጺኡ ጎይታ ና፣ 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 ኣይትገድፎን ኢኻ። መጀመርታ እዩ ነይሩ እምበር ሕጂ ምስ ተቐበልካሲ ኣይትገድፎን ኢኻ። ብሓይሊ ትወጽእ ኣለካ። ኣሜን። ስለዚ ሓንቲ ንዕኦም ተድልዮም ምእንታን ክልወጡ ሓቢሮም ብሓንሳብ ክጽልይ ጥራሕ እዩ ዘለዎ። እንዳጸለዩ ከለዉ ኣብቲ ነበረዎ ቦታ መንፈስ ቅዱስ መጺኡ። ካልእ መዓልቲ ክዛረቡ የለ። ኣሜን። ልክዕ ምስ መጸ ግን ኣብ ግብረ ሃዋርያት ምዕራፍ 3 ናብታ ጽብቕቲ ቤት መቕደስ እንዳኸዱ ከለዉ ሓደ ስንኩል ምስ ተፈወሰ ተኣምራት ምስ ኮነ፣ ምስ ረኣይዎም፣ ቤተ መዋህዶ ጭዋታት ካበይ ደኣ ኣምጺኦሞ እዚ ፍልጠት? ካበይ ደኣ ኣምጺኦሞ እዚ ክእለት? ካበይ ደኣ ኣምጺኦሞ እዚ ሓይሊ? ኢሎምሲ ብጣዕሚ ብኦም ክዛረቡ ጀሚሮም። ኦ፣ ካንታካሽ፣ ዲና ማካስ፣ ሰሓበካ ሎማዓንቲ እግዚኣብሔር። ኣምላኽ ምስክረይ ሰሓበካ ሎማዓንቲ። ተሰሓብካ ሎማዓንቲ፣ ኣሜን። ካብ ዘለኻዮ ቦታ ሎማዓንቲ ወጸኻ። ንዓኻ ዝሸፈነ ኣጋንንታዊ ኣሰራሓ ሎማዓንቲ ተዋዕብለካ ኣለኹ። ንዓኻ ዝኸደነካ ከይትወጽእ ዝኸልከለካ ሓይሊ ሎማዓንቲ። ናይ መንፈስ ቅዱስ ሓይሊ ሎማዓንቲ፣ ቀሊዑ ሎማዓንቲ ብሓይሊ ከውጸካ ይብለካ ኣለኹ። ኣንታ ኣሜን። ነቲ ጎንኻ ዘሎ እስኪ ከምዚ በለለይ። ሎማዓንቲ በሎ። ብናይ መንፈስ ቅዱስ ሓይሊ በሎ። ወጺኻ በሎ። ብሓይሊ ክትዓዪ ኢኻ። ብሓይሊ እስከ በሎ። ክትዓዪ ኢኻ። ብሓይሊ እስከ በሎ። ክትዓዪ ኢኻ። ብሓይሊ እስከ በሎ። ክትዓዪ ኢኻ። ኣብ ዮሃንስ ወንጌል 16 ጎይታ የሱስ ተዛረበ፣ ብዙሕ ዝዛረበኩም ዘረባ ነይርኒ፣ ሕጂ ግን ኣይትሕዝዎን ኢኹም። መንፈስ ቅዱስ ምስ መጸ ግን እሱ ብዘሎ ዘረባ ከዘክረኩም እዩ። ናብ ዘሎ ሓቂ ከዓኒ ኢካታካታካ። ሎሚ ኣምላኽ ምስክረይ ምግላጽን ትምህርትን መጺዎ ዘይዕርፍ ሰብ ኣብ ማእከልና ሎማዓንቲ ኣሎ። ኣሜን። ኢሳታስ። ሕጂ ሲ ነጊረኩም ሲ እንታይ ትገብሩ? ኣይትሕዝዎን ኢኹም። ኣይትሕዝዎን ኢኹም። እቲ መንፈስ ኣቦይ ምስ መጸ ግን እሱ ዝበልኩኹም ኩሉ ከዘክረኩም እዩ። ናብ ዘሎ ሓቂ ከዓኒ ክመርሐኩም እዩ። ኣሻካንቶስ ኦቪያስ። ኣንታ ሰብ ሎማዓንቲ ኣነ ኢኮንትሮቦስ ነጊረካ እየ። ሎማዓንቲ ካብ ክእለትካ ደይኮነ ናይ እግዚኣብሔር መንፈስ ሎማዓንቲ ከዘክረካ እዩ። ኣሜን። ምሽ ሓደ ሓደ ግዜ እስኻ ኣማን ዲኻ ደይ ኣማን ክጠራጠር፣ ካብ ሎማዓንቲ ዘረባኻ፣ ዘረባኺ፣ ሎማዓንቲ ዘረባኻ፣ ሎማዓንቲ ዘረባኺ ብዛዕባ ኣምላኽ ጥራሕ ክኾን እዩ። ብዛዕባ ዕዮ ኣምላኽ ጥራሕ ክኾን እዩ። ብዛዕባ ጻውዒትካ ጥራሕ ክኾን እዩ። ብዛዕባ ሆሊ ስፒሪት ጥራሕ ክኾን እዩ። ብዛዕባ ተባሃልካዮ ጥራሕ ክኾን እዩ። ኣንታ ሎማዓንቲ ዓው ኢልካ ኣሜን በለኒ የሱስ ጎይታ። እንታይ ደሎ ጎይታ? ኣይ ኣማኒ፣ ኣይ ዓለማዊ፣ ከምኡ ድበሃል ናይ ብረ የለን ሎማዓንቲ። ጎይታ ሎማዓንቲ ከጽሪ ደሎ ሎማዓንቲ። ጎይታ ሎማዓንቲ ክልውጥ ደሎ፣ ኣሜን። እስኻ ናይ ኣምላኽ ሰብ ኢኻ፣ ጻውዒት ኣለካ፣ ኣብ ቦታኻ ትነብር። ጎይታ ከምኡ ኢሉ፣ ኣነ ኢሎም ኣብ ቤት ኣቦይ ክነብር ኣይግብአንን እንዲያ ኢሉ፣ ሎማዓንቲ ንሕና ንዓኻ ዝኾን ቤት ኣሎ ኮይኑ፣ ቤትካ ኣቦኻ ሎማዓንቲ፣ ብኣኻ ንምጽራይ ሎማዓንቲ ሓይሊ ተቐበልካ። ኣነ እስከ በል፣ እንዳሃለኹ ኣለኻ ሰብ፣ ቤተይ እስከ በል፣ ኣይትፈርስን እያ። እሻካስ፣ ሮኮቲናማስ። ዲና ማክላቦስ ኦፕሮት ክነግረካ እየ ሎማዓንቲ። ኣሜን። ጎይታ ሲ ካብ ወዲ 1 ዓመት ስጋብ ወዲ 30 ዓመት ጸራቢ ዕንጨይቲ ነይሩ። እንታይ ሒዙ ነይሩ? እንታይ ሒዙ ነይሩ ቢዱ? ምሳር። ኣካሸካ። እንታይ ኣለዎ ቢዱ? እስከ ምሳር እስከ በለኒ። ዓው ኢልካ። ኣጆኻ፣ ጸርፊ ይኮነን ምሳር። መጽረቢ፣ ሕራይ? ስጋብ ክንደይ? ስጋብ ወዲ 30 ዓመት እንታይ ገብር ነይሩ ምስልኩም? ኣርማድዮ ይሰርሕ፣ ከረንዴሳ ይሰርሕ፣ ዓራት ኢሳካቶ ኦይ ኢናማ ካትሮቮድያ። ኢላባ 30 ዓመት ካይሎ መዓንቲ፣ ኣሜን ዶ? 30 ዓመት ካይሎ መዓንቲ። 30 ዓመት ካይሎ መዓንቲ። ኣነ ብትብዓት ነረካ ኣለኹ ሎማዓንቲ። ኣብዚ ጉባኤ ደሎ ሎማዓንቲ ከይተለወጠ ዝወፅእ ሰብ የለን፣ ኣሜን። ኣብዚ ጉባኤ ሎማዓንቲ ናይ ሆሊ ስፒሪት ምልዋጥ ሎማዓንቲ ክትርኢ ኢኻ ብለካ ኣለኹ። ስጋብ 30 ዓመት ኣብ ምጽራብ ዕንጨይቲ ነይሩ፣ ሓቀይ? 30 ዓመት ምስ ገበረ ግን ብዮሃንስ ምስ ተጠምቀ ኣብ ልዕሊኡ እንታይ ወሪዱ? ሽዑ ካብ ጸራቢ ዕንጨይቲ ናብ ጸራቢ ሰብ ከይዱ። ኣንታ ዓው ኢልካ ኣሜን በለኒ። ኣነ ከምዚ እየ ዝርኢ። እታ ምሳር ምሽ ነይራ? እታ ምሳር እንታይ ጸርብ ነይራ? ዕንጨይቲ? ድሕሪ ናበይ ከይዳ? ሰብ ክትጸርብ ጀሚራ። ኣንታ ኣሜን በሎ መዓንት። እንታይ ጀሚራ? ሰብ ክትጸርብ ጀሚራ። እንድሕር ደኣ ከም ገለ ኾንካ ጸሪባ ትኽክል ትገብረካ። ናብ ትኽክል ተምጽእ ምሳር ኮይና። ኣሜን። ሎማዓንቲ ናይ መንፈስ ቅዱስ ክእለት ኣብ ህይወትካ ከምኡ ሰርሖ ኣሎ ትርኢ። ኣሜን። ክእለትካ ሎማዓንቲ ንኣምላኽ ክኸውን እዩ። መዝሙርካ ሎማዓንቲ ንኣምላኽ ኮነ። ትንቢትካ ሎማዓንቲ ንኣምላኽ ኮነ። ስራሕካ ሎማዓንቲ ንኣምላኽ ኮነ። ናብራኻ ሎማዓንቲ ንኣምላኽ ኮነ። ትምህርትኻ ሎማዓንቲ ንኣምላኽ ኮነ። ኣብ ዘለካ ክእለት ሎማዓንቲ ንኣምላኽ ኮነ። ኣብ ማርቆስ ምዕራፍ 6፣ ኣብ ማርቆስ ምዕራፍ 6 ርኢኹም ኣለኹም ዶ? የሱስ ከዓኒ ናብ ናዝሬት ናብ ዓዱ ከደ ይብለካ፣ ሓቂ ምሽ? እ? ወላ ሓንቲ ፈውሲ ከኣ ንገብር ኣይከኣለን ብምኽንያት ዘይምእማኖም ይብል። እ? ሽዑ እንታይ ኢሎሞ? እንታይ ኢሎሞ ምስሊካ ሽዑ? ስምዐኒ ክብርና ኣምላኽ ይኹን። እዚ ደኣ የሱስ እንዲ ሓቂ? እንታይ ገባሪ? ጸራቢ ዕንጨይቲ፣ ወዲ ዮሴፍ፣ ወዲ ማርያም፣ የሕዋቱ ኣሓቱስ ምሳና ኣብዚስ የለውን ድዮም? ከምዚ ዓይነት ክእለት ደኣ ካበይ ኣምጽዎ ኢሎሞ። You know፣ ካበይ ኣምጽዎ? ንሱ ካበይ ኣምጽዎ ይፈልጥ እዩ። ንሱ እስከ በል፣ ካበይ ኣምጽዎ ይፈልጥ እዩ። Yes, God፣ ምሽ? ኣቦ ይገብር? ኣቦ ይገብር? ኣነ እስከ በል፣ ይገብር። በቃ ናይ ኣቦ ስራሕ ሰርሕ ነይረ፣ ሓቀይ? እሶም ግን ኣይፈልጥዎን። ወዲ መን፣ ወዲ መን መሲሎም? ወዲ ዮሴፍ፣ ወዲ ማርያም፣ ወዲ ጸራቢ ዕንጨይቲ መሲልዎም። ሰብ ክጸርብ ምስ ረኣይዎስ ገሪምዎም ማለት እዩ። ብመንፈስ ቅዱስ ልክዕ ምስ ተጠምቀ ታሪኹ ተለዊጡ። የሱስ ትምህርቲ ኣይተማሃረን፣ ኣይረኣይዎን ክመሃር ከሎ። ግን ልዕሊ ተማሃሩ ክዛረብ ጀሚሩ። ኣንታ ኣሜን ዓው ኢልካ ነበረ ሎማዓንቲ። እንታይ ኣሎ ሎማዓንቲ ተቐበልካ ሓይሊ ሎማዓንቲ? ሎማዓንቲ ወጻኻ እንታይ ተርገ እንታይ? እንታይ ጸገም ኣሎ ሎማዓንቲ ዓየኻ እንተገልገልካ ሎማዓንቲ ናብ ሓደ ቅባት ኣቲኻ ሎማዓንቲ ኣብ ጽዋዕት ሎማዓንቲ ሓንበስካ? ኤይ! የሱስ ጎይታ እዩ። የሱስ ኣሎ። የሱስ ኣሎ። የሱስ ከበል ኣሎ። ስለዚ ክንልወጥ እግዚኣብሔር ደልዩ ኣሎ። ኣምላኽ ምስክረይ ዘበኑ ይጎይ ዘሎ ኣምላክ ከኣ ምሳና ክሰርሖ ደልየ ስራሕ ከጉዮ ደልዩ ኣሎ። ኣሜን። ኣይተዓባኽ ሎማዓንቲ። ትዕቢት ጓሓፎ፣ ኣንነት ጓሓፎ፣ ኣለኒ ትብሎ ሎማዓንቲ ጓሓፎ። መንፈስ ቅዱስ ኣባኻ ክሰርሕ እዩ። መንፈስ ቅዱስ፣ ካሻ። መንፈስ ቅዱስ ኣብ ህይወትና ከይሰርሕ ዝገብሮ ኣንነት ጥራይ። ኣነ ዝብል ነገር እዩ። ሎማዓንቲ ስኻ ሙት፣ እሱ ይንበር። ኣነ እስከ በል፣ ሎማዓንቲ እስከ በል፣ ሞይተ ኣለኹ። ያ፣ እንድሕር ደኣ ኣነ ኣለኹ፣ ካንታ ካሻካስ። ብቐዳማይ፣ ሓደ ታሪክ ክነግረኩም እየ፣ ቀዳይ ዕለኩም ነይረ፣ ክደግማ እየ፣ ክደግማ እየ፣ ሕረ። ሓደ ግዜ ዎችማን ዝበሃል ናይ ኣምላኽ ሰብ ባሕሪ ይስግር ነይሩ፣ ከምዚ ዲጋ። ስምዐኒ እዚኣ ሎማዓንቲ፣ ኣሜን። እዛ ንሕና ሰሚዕኻ ኣምላኽ ምስክር ህይወትካ ሎማዓንቲ ይካታቦስ። እናሰገረ ከሎ ምስኡ ሰብ ነይሩ። ክሰግሩ ከለዉ ኣጋጣሚ እቲ ሰብ ጥሒሉ። ጥሒሉ ሰብ። ልክዕ ምስ ዝሓለ ንዕኡ ከውፅኦ ዝኽእል ሓንቢሱ ዝኽእል ከኣ ኣብኡ ኣይነበረን ምስቶም ግሩፕ። ስለዚ ዎችማን ዓቕሉ ጸይቦ። ዓቕሉ ምስ ጸበቦ እንታይ ክገብር ኣለዎ? በቃ ጸሊ ድዩ ወላ ኩሉ ገይሩ ሰብኣይ ግን መውት ነይሩ፣ ሰጥን ነይሩ። ይጥሕል መውት። ድሕሪኡ ኣብ ጥቕኡ ሓምባስ ነይሩ። ንዑ ክሪኦ ችም ኢሉ ዋችማን እዩ። ኣታ ኣጥፋ ገለ ገለ ብሎ። እሱ ኸዓ ሰብኣይ ከዓ ይዛነ። ወዮ ሓምባስ ማለት እዩ። ተዛንዩስ ይመላለስ። ዋችማን ብሕርቃን ክመውት ደልዩ። ድሕሪ መወዳእታ ኣትዩ ሓምቢሱ ውፅዎ። ዋችማን ኣይተሓጎሰን። እንታይ ኣይተሓጎሰን ኢልኩም? በቃ ምስ ወደይ እየ ኣውፅዎ። ሽዑ ምፅእ ኢሉ፣ "ስለምንታይ ፀኒሕካ?" ኢልዎ። እዚ ኩሉ ክሳቀሲ ንምንታይ ፀኒሕካ ኢልዎ። ናይ ምሕምባስ ሕጊ ኣሎ ኢልዎ። ኣብ ምሕምባስ ሕጊ ኣሎ። ሰብ ምስ ሓይሊ ከሎ ተሒዝካዮ፣ ሒዝካ እዩ ዝመውት። ወይ ክትሃርሞ ኣለካ፣ ወይ ከዓኒ ክውዳእ ኣለዎ። ወዲ እስከ በል ክብርና ኣምላኽ። ኤስ፣ ኣካላቦች። ወይ ክትውዳእ ኣለካ፣ ምሽ? ልክዕ ሽዑ ምስ ወደ ቢክ ኣቢልዎ። እዚ እንካ ኢልዎ። ከምኡ እዩ ሕጊ ናይ ምንታይ ሕጊ? ናይ ባሕሪ ሕጊ ከምኡ እዩ። ናይ መንፈስ ቅዱስ ሕጊ ነርካ ኢሎ ማለት እዩ። ናይ መንፈስ ቅዱስ ሕጊ ኣሎ መዓት ነርካ። ፈንጠርጠር እናበልካ ኣይሰርሕን እዩ። ኣነ ክኢለ እናበልካ ኣይሰርሕን እዩ። ዓቕሚ ኣለኒ እናበልካ ኣይሰርሕን እዩ ብኣኻ። ሓይልኻ ክውዳእ ኣለዎ። ንሃዋርያት ገዲፎም ከይመስለካ። ገዲፎም ከይመስለካ። ሓይሎም ክውድኡ ኣለዎም። ኦኬ፣ ኣብ 20 ወንጌል ዮሃንስ ዓሳ ገፉስ ከሉስ ሙሌት ዓሳ ደየለ። ኢካንታ ሳካሽ። ኣንታ ኣሜን ንብል ንዓብካ ሎማዓንቲ። እንታይ ኣለዎ ሎማዓንቲ ኣሜን ትብልካ? ኣምላኽ ምስክረይ፣ ንታሕቲ ትወርድ ኣለኻ ሰብ፣ ዓቕልኻ ጸበካ፣ ንላዕሊ ምድያብካ እዩ ሎማዓንቲ። እወ፣ ምክንያቱ ብኣኻ ትገብሮ፣ ብስራሕኻ፣ ብኣእምሮኻ፣ ወላ ሓንቲ የለን። ውህበትካ ግን ሎማዓንቲ ተገሊጹ፣ ገለ ነገር ሎማዓንቲ ኣብ ህይወትካ ክኸውን እዩ። እስከ ጉዳይ ዝደንጎየ ሰብ ኣሎ ማእኸልና? ጉዳይ ዝደንጎዮ፣ ጉዳይ ደንጉዩ ዝብል ሰብ ኣሎ ማእኸልና? ኣምላኽ ምስክረይ፣ ብ10 ዕጽፊ ኣምላኽ ሒዙ ክመጽእ እዩ። ኣንታ ኣለዎ ኣሜን በልካ ሎማዓንቲ። ዓብይ ጋና ኣሜን በል ሎማዓንቲ። ጉዳይካ ሎማዓንቲ ይጎይ ኣሎ። ጉዳይካ ሎማዓንቲ ይፍጥን ኣሎ። ምክንያቱ ነገራት ክበላሾን ክመውት እንከሎ እግዚኣብሔር ከም ብሓድሽ ይሰርሕ። ሕጊ ናይ ሆሊ ስፒሪት፣ ሕጊ ናይ መንፈስ ቅዱስ ኣለኒ እናበልካ ኣይሰርሕን። ኣለኒ ኣይስርሑን። ኣነ ክእል እየ፣ ኣነ ሓያል እየ፣ ፍልጠት ኣለኒ ገለገለ። ኪድ ኢልዎም፣ ኪዱ፣ ክኸዱ ከለዉ እኮ ጎይታ ርእዮም ኣለዉ። ምስ ከዱ ግን ይመጽዎም። ደቀይ ኢልዎም፣ ሓቀይ ዝብላዕ ኣለኩም ዶ ኢልዎም። ገለስ ዝብላዕ ዶ ኣለኩም? ልክዕ ነገርኩም እዮም ቀዳማይ። ኣብ ሉቃስ ምዕራፍ 5 ደሎ ደጊሙሎም። ዝብላዕ ኣለኩም ዶ? ገለ እኳ የብልናን፣ ለይትን መዓልትን ጽዒርና። ከመይ ገይረ ክመጽእ? ከመይ ገይረ ክመጽእ? ሽዑ እንታይ ኢሎም? መርበብኩም፣ ደጊሙሎም። ንየማን ደርቢዋ ምስ በሎም፣ መንፈስ ቅዱስ ምስ ሓንቲ ሽዑ መጺኡ። እንታይ ገብር ጀሚሩ? ክእክብ ጀሚሩ ሽዑ። ክጥርንፍ ጀሚሩ። ኣምላኽ ምስክረይ፣ ኣብ ምእዛዝ ምጥርናፍ ኣሎ። ኣብ ምእዛዝ ምእካብ ኣሎ። ኣብ ለውጢ ገለ ነገር ሓይሊ እዩ ዝመጽእ ነገር። ኣንታ ሎማዓንቲ ኣሜን በለ ሎማዓንቲ። ነገረካ እየ ሎማዓንቲ። ኤቭሪቲንግ ናትካ ካብ መንፈስ ቅዱስ ሎማዓንቲ ክኸውን። ካባኻ ዝበሃል ነገር ካብ ሎማዓንቲ ወላ ሓንቲ ኣይክህልውን እዩ። ክትልወጥ ምእንታን ሎማዓንቲ እግዚኣብሔር መንፈስ ቅዱስ ኦፕሬሽን ገብረካ ከሎ ትርኢ ኢኻ። ኣነ ከምዚ ሪኣ ኣለኹ፣ ኣሜን። ንገለ ሰብ ሎማዓንቲ ሲ ኣተሓሳስቦም እግዚኣብሔር ኦፕሬሽን ገብሮ እዩ። ፍቓደኛ ዲኻ? ፍቓደኛ ዲኻ? ፍቓደኛ ዲኻ? ኣምላኽ ምስክረይ፣ ኣነ ሹር ኮይነ ዘለካ ኣለኹ። ትዕቢት ንኣምላኽ እንድሕር ዘይስርሖ ኮይኑ ትዕቢት ሎማዓንቲ ክድርበ እዩ። ኣንነት እንድሕር ደኣ ንኣምላኽ ዘይስርሖ ኮይኑ ሎማዓንቲ ኣንነት ክድርበ እዩ። ኣነ ይኽእል እየ እንድሕር ደኣ ዘይስርሖ ኮይኑ ሎማዓንቲ ኣነ ይኽእል እየ ሎማዓንቲ ክድርበ እዩ። ገለ ሰብ ኮነ ዓቢ ዓቢ ጻውዒት እናሃለወካ ከሎ ዝሸፈነካ ኣይትፈልጥን ኢኻ። ዓቢ ጻውዒት እናሃለወካ ከሎ፣ ዓቢ ጻውዒት። እግዚኣብሔር ምሳኻ ኮይኑ ክሰርሕ እንዳደለየሲ፣ እታ ናትካ ሳእኒ ምድርባይሲ ይሓልፈካ ኣሎ ግዜ። ሎማዓንቲ ግን መዓልትኻ እዩ። ሎሚ ግን ክትልወጥ ኢኻ፣ ኣሜን። ሎሚ ግን ክትቅየር ኢኻ ሎማዓንቲ። ኢንታ ካላቦስ፣ ኦሪ ካላቦስ። ዳና ማካታ ካላቦስ፣ ኦሪ ባራቦስ፣ ኦሪ ባናማንቶ። ኢካታ ካታ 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 ካታ። ፕሮቶ ቪላ ቫሻ ካላቦቶ ሪ ባናማንቶ። ኢ ፓንታ ካሳ ካሳ ካሳ። ኣብዚ ጉባኤ ድኳን ዘለዎ ሰብ ኣሎ? ድኳን ዝሰርሕ ሰብ ኣሎ? ድኳን ዘለዎ ሰብ። ሓደ፣ ክልተ። ድኳን። ኣምላኽ ምስክረይ፣ ክልተ ሰብ በዚ ጽሑፍ ኣለኹም፣ በዚ ኣርእየና ሎማዓንቲ ድኳንኩም ሎማዓንቲ ተባረኸ። ለውጢ ሎማዓንቲ፣ ኤክስቼንጅ ሎማዓንቲ፣ ዕቤት ሎማዓንቲ። ኣምላኽ ምስክረይ፣ ኣይ ፕሮፌሳይ። ኣብ ዝመጽእ ግዜ ምስክርነት ክኸውን፣ ኣሜን። የሱስ ጎይታ እዩ። የሱስ ኣሎ፣ ኣሜን። ስለዚ ጎይታ መንፈስ ቅዱስ ክንልወጥ እዩ ዝደልየና ዘሎ ማለት እዩ። ኣሜን። ስለዚ ከይትሓርቕ ካብ ሎማዓንቲ፣ ከይትውይ። ዝሓለፈ ግዜ ደበስ ክኾነልካ እዩ። ኣሜን ዶ? ዝሓለፈ ግዜ እንታይ ክኾነልካ እዩ? ደበስ ክኾነልካ እዩ። ዝሓለፈ ግዜ እንድሕር ደኣ ተሓላሊፍካ ምስ መንፈስ ሎማዓንቲ ምርኻብ ክኾነልካ እዩ። ኣሜን ዶ? ኣሜን ዶ? ሎማዓንቲ ኣምላኽ ምስክረይ ምርኻብ ክኾነልካ እዩ። ሎማዓንቲ ምግጣም ክኾነልካ እዩ። ናይ ካሕሳ ግዜ ሎማዓንቲ ክኾነልካ እዩ። እንታይ ኢሉ እግዚኣብሔር? ሸውዓተ ሰባት ካብዚ ጉባኤ ሎማዓንቲ። ሸውዓተ ሰባት ኣነ ኣብ መንፈሰይ ይርእዮም ኣለኹ። መንፈስ ቅዱስ ሎማዓንቲ ለዊጦም። ኣብዚ ዓመት እዚ ብሓድሽ ቅብኣት ዝሱ ሰባት ኣነ ሪኣ ኣለኹ ሎማዓንቲ። ኢፖቶ። ንክገርመኩም ደኺምኩም ኣለኹም፣ ደኺምኩም ኣለኹም። ኣብ ድኻም እናሃለኻ ከለኻ፣ እንታይ ክገብር ኣለኒ እናበልካ ከለኻ፣ መንፈስ ቅዱስ ለዊጡ ናብ ካልእ ክብሪ ሎማዓንቲ የእተወካ። ናብ ካልእ ክብሪ ሎማዓንቲ ሰሓበካ። ናብ ካልእ ክብሪ ሎማዓንቲ የእተወካ። ሺዲ ቦሮቦስ፣ ኢካንታ ከላቦስ፣ ሪቦስ። ኢማጂን እስኪ ሓንቲ ሕቶ ሓተኩም እየ። ሓንቲ ሕቶ ሓተኩም እየ። ሓደ ግዜ ጴጥሮስ ናብቲ ግንቢ የሱስ ዝተታሕዘሉ ምስ ኣተወሲ ኣይፈልጦን እዩ። ኢማጂን እሞ ኢማጂን፣ ሓደ ሃዋርያ፣ ሓደ ጅግና፣ ሓደ ብርቱዕ፣ ሓደ ገለመለ ታሪኹ ክትሪኦ ከለኻ ዘገርም ዝኾነ መወዳእትኡ ሲ መጀመርታ እንታይ ኢሉ? ኣይፈልጦን ኢሉ። መጀመርታ እስከ በል። መጀመርታኻ በል። እንተኸፍአ እስከ በል። መወዳእታኻ ግን ክጽብቕ እዩ። ኣንታ ኣሜን። ኣነ ኣምላኽ ምስክረይ ሎማዓንቲ ንብየልካ ኣለኹ። ካብዛ ሓደኻ ጉድጓድ ሎማዓንቲ ምውጻእ ክኾነልካ እዩ። ካብዛ ሓደኻ ገለ ነገር ሎማዓንቲ ናይ እግዚኣብሔር ሓይሊ ኣያና ካሳካስ ዲናሞስ ዲና ማክራዲያስ። ዋ፣ እንታይ ኢሉ? ኣይፈልጠካን እየ። እንታይ ኢሉ? እንታይ ኢሉ? ኣይፈልጠካን እየ። ንመን? ንጎይታ። ጎይታ ኸኣ ይርኢ ኣሎ እኮ። ምክንያቱ ኣዲ እንታይ ኢልዎ? ከይከሓድካኒ ሰለስተ ደርሆ ገለ መለ ዝብላ ብሓቂ ምሽ? ክበልዖ ከሎ እንታይ ኢልዎ? ኩሎም ገድፉኻ እዮም ኢልዎ ጎይታ። ኣነ ግን እንታይ ገደካኒ? ኣንታ ኣለኻ ድያ ዝጎያ? ኣነ ግን እንታይ ገደካኒ? ኩሎም ገድፉኻ እዮም፣ ኩሎም ክኸዱ እዮም። ኣነ ግን ስጋ ቁሶ ፈጺመ ዘይገድፈካ ኢልዎ። ብሓይልኻ ቀዳማይ ኢኻ ትገድፍ ስኻ። ብሓይልኻ፣ ብክእለትካ ቀዳማይ ኢኻ ትሃድም ስኻ እብለካ ኣለኹ። እቲ ሓይሊ ከይመጸ ከይተቐበልካዮ ቀዳማይ ስኻ ኢኻ ኤክስፖዝ ትገብሮ እብለካ ኣለኹ። ድኻምካ ብሓይሊ ክትጋደል ኢኻ ኣለኻ። ዝሓለፈ ግዜ ዘኩር ዲኻ? ሕራይ ሎማዓንቲ ትከሓሰሉ ግዜ። ስለዚ ኣይፈልጦን እየ ኢሉስ። የሱስ ጎይታ እዩ። እንታይ ድገሪምኒ? ካልኣይ ግዜ ጴጥሮስ ተታሒዙስ ናብኦም ይኸይዱ። ናበይ ከይዱ? ምስ ሓዝዎስ ናብቲ ዓስከር እዮም ወሲዶም፣ ናብቲ ወተሃደራት። ትፈልጦ እዮም፣ ፈልጦ። ንስኹም ሰው ኢልኩሞ፣ ኣምላክ ኣምላክ ተሲዎ። ዋ። ንስኻ ትማሊ ኣይፈልጦን ኢልካ፣ ሕጂ ደሞ ሓይሊ ተቐቢለ እንዴ? ኣንታ ኣሜን እዛ ዝጓየሎ ማለት። እሶም እኮ እዮም ወተሃደራት። እሶም እዮም ዘማ ኣይፈልጦም እዮም፣ ክብሉ ሰምዑ እሳቶም ሓቀይ። ሰለስተ ግዜ ካልኮ ስሪኦም እዮም። ኣነ ኣይፈልጦን እየ። ምስ ኢልካ፣ በዛ ኣርባዕተ ትላለኻ፣ ኣይፈልጦን እየ። ድሕሪ ሲ ሓይሊ ምስ ተቐበለ ገለ ሓዊ ምስ መጾ ሲ ምስ ተለወጠ ሲ፣ ዋ፣ ምሻ ኣብ ቀዳማይ ኣይፈልጦን ኢልካና፣ ንስኻ ሲ ምስኡ ይኮንካን፣ ኪድ ተበልዎስ ኣይከይድን እየ። ኣሜን ዶ? ኪድ ተበልዎስ ኣይከይድን እየ። ይፈልጦ። ዋ፣ እንታይ ትፈልጦ? እዚ እኮ ወዲ ኣምላኽ እዩ። ኣይሁዳውያንን ሮማውያንን ተሓባቢርኩም ኣብ መስቀል ሰቐልኩሞ። ኣምላክ ከዓኒ ካብ ምዉታት ተንስኦ። እዚ ኣምላክ እዚ ከዓኒ ኣብዚ ጉባኤ ሎማዓንቲ ሰብ ኣሎ፣ ሰብ ሎማዓንቲ ለካ ኣለዎ። ኢያ ካሳ ካላት። ኢና ማካ፣ ነጊረካ ሎማዓንቲ ካልእ ሰብ ኮንካ ኢኻ ትወጽእ ሎማዓንቲ። ንኣብነት እታ ገረድ ሓቂ፣ እታ ገረድ፣ እታ ንእሽተይ ገረድ ትበሃል ሲ፣ ተመጽያውስ ንምድሓን እያ ትኸውን። ንምድሓን እያ ትኸውን። ብሓንቲ ባዳይ ክመሮ ከለኹ ነጊረኩም ነይረ፣ ሓቂ። ኣብ ሓንቲ ሲትዌሽን ሰለስተ ግዜ ክሒዱ። ሓቂ ምሽ? ምስ ለውጠኸ ብሓንቲ ስብከት 3000 ሰባት ናብ ጎይታ ኣምጽእ። እስከ ደስ ክብለኒ ንዓይ፣ ኢድካ ሓፍ ኣብል ሞኒ። ዘበነይ እስከ በል፣ ካብቲ ዝሓለፈ ዝጠዓመ ኣብ ቅድመይ ኣሎ። ስምዓኒ በጃኻ፣ ጎይታ ክኸድ ከሎ ርእየ ኣሎ፣ ሓቂ ምሽ? ክኸድ ከሎ ርእየ ኣሎ። ኣህ፣ ወደይ እኮ ዓቕሚ እኳ ይስእን፣ ሓቂ ምሽ? ዓቕሚ እኳ ይስእን እምበር ኣብ ውሽጡ ዝፈልጦ እያ ናይ ይብላ፣ ሓቂ ምሽ? ሓቂ ደ? ሽዑ ምስ ለውጠኻኒ፣ እስኹም ሰቐልኩሞ ክልክሎ ጎይታ፣ ኣጆኻ ዝወደይ። ኣሜን በለና ሓዊካ ሎማዓንቲ። ኣሜን በለና ሎማዓንቲ ሓዊካ። ናይ መንፈስ ቅዱስ ሓይልን ምልዋጥን ሎማዓንቲ ኣብ ህይወትካ ክትርኢ ኢኻ። በይንኻ ዲኹንካ ሎማዓንቲ ናይ ምፍራይ ግዜ ክኾነልካ እዩ። ኢየሱስ ዳና ማካስ። የሱስ ጎይታ እዩ። ኣሜን እስከ በል። ኣሜን እስከ በል። ጎይታ ከም ትብለሉ ኣሜን። ጸሊኻ፣ ጸሊኻ ዝሰኣንካዮ ነገር ሎማዓንቲ ከይጸለኻ ኣባኻ ክመጽእ እዩ። ሎማዓንቲ ዝኣምን ዓው ኢሉ ኣሜን ክብል እዩ። ካብ ክእለትካን ካብ ሓይልኻን ጽዒርካ ንኣምላኽ ተስርሖ በኺኻ ፈቲንካ ኣይሰርሐን። ሎማዓንቲ ግን ሲምፕሊ፣ ሲምፕሊ ብምርዳእ ጥራሕ፣ ብምሕዳስ ሓሳብካ ምልዋጥ ጥራሕ ሎማዓንቲ ኣብ ህይወትካ ዝኸውን ነገር ኣሎ። ኣንታ ዓው ኢልካ ሎማዓንቲ ኣሜን በለኒ። ኣነ ክንበ ከለኹ ከመይ እየ ዝንበ? 7 ዓመት እንድሕር ደኣ ሕቶኻ ዘይተመለሰ፣ ሎማዓንቲ ናይ ሕቶኻ መልሲ። 4 መዓልቲ እንድሕር በኺኻ፣ ሎማዓንቲ ናይ ሕቶኻ መልሲ። ምኽንያቱ ፍልጠት የናግፍ፣ ምሽ ዳገ? ፍልጠት የናግፍ? ፍልጠት የናግፍ ድዩ? ዓው ኢልካ። ከመይ የናግፈካ? ይፈለይካ ማለት ሓቂ ምሽ? ካብቲ ዝሓዘካ ይፈለይካ። ሓይሊ ኣለዎ ማለት ድዩ? ኣብ ውሽጡስ መንፈስ ኣሎ። ኣምላኽ ምስክር ሒዙ ንዓኻ ኣይገድፍን እየ ዝበለካ ጉዳይካ ሎማዓንቲ። ሎሚ እስከ በል። ሎሚ እስከ በል። ጉዳይ እስከ በል። ተለወጠ እስከ በል። መቸም ከምዚ ሪኣ ኣለኹ፣ ኣሜን። ከምዚ ሪኣ ኣለኹ ኣነ። ገዛ ጽቡቕ እንድሕር ለዊጥካ፣ መቸም ጽቡቕ ኣቑሑት ኢኻ ትብል፣ ሓቂ? ከምኡ ድዩ ሓቂ? የስ። ሓቂ ከምኡ ድዩ? ጽቡቕ ገዛ እንድሕር ለዊጥካስ ጽቡቕ ኣቑሑት ኢኻ ትብሎ። ምክንያቱ ነቲ ገዛ ዝምችእ፣ ሓቂ? ህይወትካ እንድሕር ተለዊጥካ፣ ብሉጽ መንፈስካ ትቕበል። ምክንያቱ እንታይ ብላ ኣለኹ? እስኻሲ ቤት መቕደስ ናይ መን ኢኻ? ናይቲ ኣባኻ ዘሎ? ናይ እንታይ? ቤት ኢኻ ንስኻ? ናይቲ ኣባኻ ዘሎ መንፈስ። ሎማዓንቲ ለዊጥካ ኣለኻ። መንፈስ ቅዱስ ካብ ሓይሊ ሎማዓንቲ ኣባኻ ክልወጥ። ገለ ጽቡቕ ነገር ሎማዓንቲ ክኸውን እዩ። ኣንታ ሎማዓንቲ ካታያ ካቶቶያና ኦራ ካታላባያ። ኣነ ሎማዓንቲ ነግረካ ኣለኹ፣ ህይወትካ ሎማዓንቲ ለዊጡ። ታሪኽ ምስራሕ ሎማዓንቲ ክትጅምር ኢኻ። ታሪኽ ምጽሓፍ ሎማዓንቲ ክትጅምር ኢኻ። ገለ ለውጢ ሎማዓንቲ ኣብ ህይወትካ ክኸውን እዩ። ይጻጋስ። ኢየሱስ ጎይታ እዩ። ኣታ ኣለኻ ዲኻ ኣብዚ ጉባኤ? ኣለኻ ኣብዚ ጉባኤ? ኣንታ እዚኣቶም ሲ ጉዕ ሜስ እዮም ሰኺሮም ትብሎ ሲ። ካሻ ካታ ካታ። ኢና ካቶ ነገር፣ እ? ጉዕ ሜስ እዮም ሰኺሮም ገለ። ከምኡ ይኮንና ኢልዎም። ቅድሚ ሕጂ ፈሪሕና ዝነበርና ሲ በዓልና ዝገበርናዮ ጉዳይ ሰኣን ምጽላው እዩ። ምጽለና ግን ሓይሊ ተቐቢልና። ምኽንያቱ እንታይ ኢልና ጎይታ ኣብ የሩሳሌም ጽንሑ ኢልና። እታ ሚስጥር ምስ ፈለጥና ኢና ተለዊጥና። ስለዚ ጉዕ ሜስ ሰቲና ሰኺርና ዘይኮነስ መንፈስ ቅዱስ እዩ ኣስኪርና። ሎሚ ማካሳካሽ ከም ሰኽራም ጥራሕ ዝኸይድ ሰብ ካብዚ ጉባኤ ሎማዓንቲ ወፀ። እንታይ ጸገም ኣለዎ ሎማዓንቲ? ከም ሰኽራም ከም ዕቡድ ሎማዓንቲ። ተዝጸለልና ንጎይታ ኣገይኑ፣ እንተ ሞትና ንጎይታ፣ እንተለና ንጎይታ። እያ ካታ ካታ። ኦይ! ሃዋርያ ጳውሎስ ተተጸለልና ብቐልብና እንተለና ጽላለ መንፈስ ቅዱስ ሎማዓንቲ ህይወትካ ክመጽእ። ከም ጽሉል ሎማዓንቲ ክትጎይ ኢኻ። ከም ዕቡድ ሎማዓንቲ ክትዓይ ኢኻ። ከም ዕቡድ ሎማዓንቲ ምምላስ ክኾነልካ እዩ። ሓደ ግዜ ሲ ካብቶም ወዛንና ምሳና ጎይታ ተቐበልና ሓደ ዓርከይ ነይሩ። ሕጂ እዚኣ ምጽላል መንፈስ ቅዱስ ትብል ተረዲኣቶ። ኣሜን ዶ? ሕጂ ምስ ተረድኣቶ ብቋንቋታት ክጽሊ ጀሚሩ። ሕጂ ይጽሊ ብቋንቋታት እሞኒ ደስ ብሎ በቃ ይሕጎስ። ይጽሊ እሞ ይሕጎስ። ሽዑ ምስ ሰብ ዘረባ ገዲፍዎ። ትዛረቦ ስኻ ላፓ ሻካ ታካ ታካ። ንዓባ ስምዓና ራካ ቶኩያ ናማካስ። ንዓባ ኣምኒ ሹቲካ ታካ ቶቦስኪያስ። ኣድዩ ዓለማዊት እያ። ከይዱ ነዲኡ፣ ስልጣን ወደ ኢላቶ። ንዓባ ከምዞ ሻካን ቶሶኪያስ። ዳዊት ወደ ጸሊላ፣ ኣዝማ ጸዊዓ፣ ተጸሊልካ ናካ ተሮኮ ቲክላቫስ። ሎማዓንቲ ኮይኑልካ ኾማ። ኮይኑልካ ሎማዓንቲ ኾሙ። ኣብ ዝኸድካዮ ብቋንቋታት ምጽላይ ጥራሕ ክኾነልካ እዩ። ብቋንቋታት ምስባክ ሎማዓንቲ ምርዳእ ክኾነልካ እዩ። ታርነት ዝበሃል ሎማዓንቲ ኣባኻ ተላዒሉ። ስልጣን ደጋ ሻኮ ተሮኮታ፣ ኦፖቶኪና ማካ፣ እቲ ሃሎ፣ ስማዕ ሎምሲ። የሱስ ጎይታ እዩ። እንቅጽል ኢና በዛ። ኣሜን። የሱስ ጎይታ እዩ። ቃልሲ። ስለዚ መንፈስ ቅዱስ ምስካር ማለት እሱ እዩ። ካልእ ትርጉም የብሉን። ኣሜን። በቃ ሃዋርያ ጳውሎስ ጋር ምስ ረድኦ ዝተጸለልና ንኣምላኽ እንተ ብኣእምሮ ተልና ንጎይታ ምንባርናስ ንጎይታ እዩ ኢሉ። የሱስ ጎይታ እዩ። ስለዚ መንፈስ ቅዱስ ዝተለወጠ ሰብ ንሱ ኣይነብርን እዩ። ነቲ ጎንኻ ደሎ እስከ በለለይ። እንድሕር ደኣ በሎ እስከ። መንፈስ በሎ። ተለዊጥካ ንዓኻ ኣይትነብርን ኢኻ። ዝገርመኒ እየ ዝነግረኩም እየ፣ ዝገርመኒ ዝነግረኩም እየ። ኣብ ማቴዎስ ምዕራፍ 8 ሲ ጎይታ የሱስ ካብ ከረን ወሪዱ ሓቀይ ምሽ? ኣብ ምዕራፍ 5 ንከረን ደይቡ ናይ ከረን ስብከት ዝበሃል። ስማዕ ኣሎ ጽቡቕ። ናይ ከረን ስብከት ዝበሃል። ካበይ? ካብ ወንጌል 5 ስጋብ ወንጌል 8 ድረስ ናይ ከረን ስብከት ዝበሃል። ካብ 8:1 ጎይታ ካብ ከረን ክወርድ ከሎ ሓደ ለምጻም መጺኡ ጎይታይ ፈውሰኒ ሓቂ ኢሎ ብፈውሲ እዩ ዝጅምር። ሽዑ ፈትየ ኣለኹ ኢሉ ተንኪፍዎ ነጺሁ ከይዱ። ድሕሪ ግን ናብ ቤት ጴጥሮስ ኣቲሞኒ ሓማት ጴጥሮስ ከኣኒ ብዓሶ ሓሚማ ጽንሐቶ ተተንኪያ ተፈዊሳ ከይዳ ምሽ? ኣለኻ ዲኻ ምሳይ? ጴጥሮስ ምስ ተለወጠ ሰበይቲ ከም ዘይብልና ንፈልጦ። ሰበይቲ ኢሉስ ኣይሰምዖን ኢኻ። ኣለኻ ዲኻ ምሳይ? ብዛዕባ ሰበይቲ ኣይሓስብ፣ ብዛዕባ ደቁ ኣይሓስብ። ብዛዕባ መን ይሓስብ? ንምንታይ ተጋኒ ብዛዕባ ደቁ ብዛዕባ ሰበይቲ ዝሓስብ ጎይታ ኣሎ። ሓሚሙ ዓሶ ከይከፈለ ይፍወስ። ኣሜን ዶ? ዓሶ ሓሚማ ሰበይቲ ሲ ከይከፈለ ይፍወስ። ሸው ነገብር? ዘለና ንጎይታ ንህብ፣ ዓነኻ ንጎይታ ንዓይ። ኣንታ ኣሜን ሎማዓንቲ። ኣንታ ኣሜን ሎማዓንቲ። ሶ መንፈስ ቅዱስ ዝተለወጠ ሰብ ብዛዕባ ጉዳይ ኣይሓስብን። ጉዳይ ኣምላኽ ይሓስበሉ። ኣንታ ኣይርዳእካ ኣሎ ምሽ? ኣነስ ከበል ብዛዕባ ዕዮ ኣምላኽ ክሓስብ እየ። ኣምላኸይ ከኣኒ ብዛዕባ ጉዳየ፣ ብዛዕባ ቤተይ ክዓስል እዩ። ኣብ ዘዳግም 28 ግን እንታይ ይብል መስልኩም? ንእግዚኣብሔር ኣምላካ ኣገልግል፣ እሱ ከዓኒ እኽለ ማየትካ ክባርኽ እዩ፣ ሕማም ዘበለኻ ናብ ቤትካ። ኣሜን። ኢየሱስ ጎይታ እዩ። ንእግዚኣብሔር ኣምላክ ኣገልግል፣ እሱ እኽለ ማይካ ክባርኽ እዩ፣ ሕማም ዘበለኻ ናብ ቤትካ ከርሕቕ እዩ። ሎማዓንቲ HIV ተሎ ካብ ገዛኻ ከርሕቕ ብዕያ ኢካ። ኣብ ቤትካ እንድሕር ደኣ ዓሶ ኣሎ ኮይኑ ሎማዓንቲ ክውቃዕ እዩ ካብ ዕያ ኢካ። ድኽነት ተሎ ሎማዓንቲ ኣምላኽ ምስክረይ ክውቃዕ እዩ ሎማዓንቲ። ኣሜን ዳይ ከም ዕያ ኢካ። ኣንተ ዓዊልካ ኣሜን በል ሎማዓንቲ። ኣሜን በል ዓዊልካ ሎማዓንቲ። ስለዚ ምልዋጥ ዝብል ኣርእስቲ እቲ በቃ ሜን ፖይንት ኦፍ ናይ ባይብል እዩ። ምልዋጥ። ከይተለወጥካ ወላ ሓንቲ ክትገብር ኣይትኽእልን ኢኻ። ከይተቐየርካ ወላ ሓንቲ ክትገብር ኣይትኽእልን ኢኻ። ወላ ንዘይ እግዚኣብሔር ጸዊዕካ ክትልወጥ ጥራሕ እዩ ዘለካ። ኣሜን። ባይ ዘ ወይ በዛ ኣጋጣሚ እዚ ጉዳይ ዝደንጎይካ ሰብ ምልዋጥ ጥራሕ እዩ ዘድልየካ። ምልዋጥ ጥራሕ እዩ ዘዋፀካ። ኣሜን ኣሜን ዶ? ክትልወጥ ከለኻ ትኽፍሎ ዋጋ የለን። ባዕሉ እዩ ዝልውጠካ። እመን ጥራሕ። ኣሜን። ኣንተ መዝሙር ክዝምር ከለና ናይ ኣምላኽ ተኮኑ ናይ እቲ ዕዉርሲ ጎይታ ኢልዎ፣ ሃገሽ ጎይታ ኢልዎ። ወዲ ዳዊት፣ እንታይ ደሊኻ? ክርኢ። ኣንታ ኣሜን ዶ? ጉዳይካ ሎማዓንቲ እንታይ? እንታይ ደሊኻ ኣለኻ? መንፈስ ቅዱስ ኣብ ውሽጢ ሎማዓንቲ ብሓይሊ ምጻእ ጎይታ። ኣሜን ዶ? እንታይ ደሊኻ ኢልዎ ሲ? ወዲ ዳዊት ኢልዎ፣ ሓቀይ? መንነቱ ገሊጽዎ፣ ሓቀይ? የሱስ ወዲ መን እዩ? ወዲ ዳዊት እዩ። እንታይ ደሊኻ ኢልዎ። በቃ እንድሕር ጸዊዕካ ጎይታ ይብለካ፣ እንታይ ደሊኻ ይብለካ። ኣሜን ዶ? ኣታ ለሊ ዝጎያ ሎማዓንቲ። እንታይ ይብለካ ጎይታ? ጎይታ ምስ ብሎ እንታይ ይብለካ? እንታይ ደሊኻ? ክፍወስ ዓይነይ ክርኢ። ማይ ጋድ። ተንኪፍዎሲ ቡንቡን ከዓኒ እናራየ ከይዱ፣ ሓቀይ ኢሉ? እናራየ ከይዱ። ስለዚ ናይ ጎይታ ምምጻእ፣ ናይ መንፈስ ቅዱስ ምህላው ገለ ተኣምራት ኣብ ህይወትካ ይኸውን ማለት እዩ። ኢየሱስ ጎይታ እዩ። ፕሊስ ሕጂ ስምዓኒ ኢኻ። እንታይ ሪኣ ኣለኹ? እንታይ ሪኣ ኣለኹ መስኩም? ሶሪ፣ እዚ እንታይ ኮነ ኣሎ መስኩም? እንዳረኣኹ እናተዛረብኩ ከለኹ ብመንፈሰይ ሲ ጎይታ ይርእየኒ ኣሎ ገለ ነገር። ዝደንጎይኩም ሰባት ኣብ ልብኹም ሲ ቃህታ ከምዚ ጓሂ ዝስምዐኩም ዘሎ ሰባት እግዚኣብሔር ሲ ከምዚ በሎም ኣሎ። ኣሜን። ጉዳዮም ሎማዓንቲ ክልወጥ ይብለና። ኣሜን። ኣምላኽ ምስክረይ፣ ሎማዓንቲ ናይ ብዙሓት ሰባት ሕቶ ሎማዓንቲ ክምለስ እዩ። ዓው ኢልካ ኣሜን በል። ኣነ እስከ በል፣ ሎሚ እስከ በል፣ ተፈትሐ ንኽብሪ ኣምላክ ክኾነ። ክነግረኩም ዶ? ክነግረኩም እየ፣ ሕራይ? እታ ኣርግሲ ፈቲሕኹም ኣምጹለይ፣ ሓቂ ኢሎም። እንታይ ኢሎም? ዓው ኢልካ። እታ ኣርግሲ ፈቲሕኹም ኣምጹለይ ኢሎም፣ ሓቂ? ሓዘን ነብያ ሕጂ። ከይዶም ክፈትሑ ሲ፣ እንታይ ኢሎም ሽዑ? እቲ ዋና ከዓኒ፣ እንታይ ደሊኹማ ተብለኩም ሲ፣ ጎይታ? ማላካሳ። ንዋና ዝኸውን መልእኽቲ ኣብ ኣፎም ኣቐሚጡ። ዋና ኣሎ፣ ፈልጦ እዩ ዋና፣ ተሓዚ ኣሳሪ ኣሎ፣ ሓቂ? ከይድኩም ሲ ከም ዝብልዎ፣ ጎይታ ደልይዋ ኣሎ። ኦኬ፣ ፈቲሖም ሓቂ ምሽ? ክህቦም ከሎ፣ ጎይታ ንምንታይ ደልይዋ ዋና ኣይፈልጥን እዩ። ስምዓኒ ጽቡቅ ጌርካ። ንምንታይ ደልይዋ ሲ እቲ ዋና ኣይገብርኒ ኣይፈልጥን እዩ። ሽዑ ክህቦም ከሎ ጠይቂ ገይሩ ዝቦም። ጠይቂ ገይሩ ዝቦም። ጠይቂ ዝቦም። ምክንያቱ ክጽዕነላ ኣይኮኑን። ገለ ክገብራ ኣይኮኑን። ምስ ጠይቂ እዩ ዝቦም። ጎይታ ኸኣ ጠይቂ ልዕል ኣቢሉ ሲ ምንጻፍ ገይሩ ሲ ይኸብረላ። ጠይቂ ማለት ጸርፊ፣ ሓቂ ጠይቂ ማለት ርስሓት ማለት። ጠይቂ ማለት ክፉ ነገር እዩ። ሎማዓንቲ ኣምላኽ ምስክረይ ኣብ ዘበንካ፣ ኣብ ህይወትካ ዘጨነቐካ ነገር ጎይታ ሎማዓንቲ ኣልዒሉ። ጎይታ ሎማዓንቲ ክውጥዓካ ከጀምር እዩ። ዝተለወጠ ሰብ ሲ ይብለካ ኣለኹ። ዝተለወጠ ሰብ ጎይታ እዩ ዝኸብር። ኣንታ ኣሜን በል ሎማዓንቲ። ዓው ኢልካ ኣሜን በል ሎማዓንቲ። ኣነ እብለካ ኣለኹ ሎማዓንቲ ኣንተ ተኸፊሱ ብዙሓት ሰባት ታሪኾም ክልወጥ ከሎ ሪኣ ኣለኹ። That's why እኮ ናብቲ ዝኸይድ ዘሎ። ምክንያቱ እግዚኣብሔር ክርኢ፣ ርኢ ዝተበከሎ ሰብ እዚ ወደይ እዚ ታሪኽ ሎማዓንቲ ክልውጥ የብለኒ። እዛ ጓለይ ሎማዓንቲ ታሪኻ ክልውጥ የብለኒ። ብንብዓት መጽያ ብሓጎስ ትወጽእ የብለኒ። ብሓዘን መጽያ ብእልልታ ክመልሳ የብለኒ። ኣሜን። ስለዚ ጎይታ ክሰርሐካ እንድሕር ደልዩ መንፈሱ እዩ መጀመርታ ዝመጽእ። ኣሜን። ወላ ንቕብኣት፣ ወላ ንኣገልግሎት፣ ንዝደለዮ ጻውዒት፣ ንዝደለዮ ስራሕ መጀመርታ መንፈስካ እዩ ዝልውጦ። ኣሜን። ከይተለወጥካ ናብ ክብሪ ኣየትወካን እዩ። ምክንያቱ እንድሕር ደኣ ከይተለወጥካ ኣቲኻ ብመን መጺኻ ኣይትፈልጥን ኢኻ። ደጋለኒ ሓደ ሓደ ግዜ ጎይታ ነገራት ዝደንጎየ ኮኒ እንድሕር ደኣ ቀልጢፉ መጺሲ መን ኢልካ ማይ ኣይትፈልጥን ኢኻ፣ መን ገይርካ ኣይትፈልጥን ኢኻ። እንተመስግኖ ዝጠፈካ እንተመስግኖ ሓቀይ ሓደ ሓደ ግዜ ሓወቦኻ እንድሕር ደስ ተይልካ ሓወቦይ ብህይወት እምበረለይ ትብል። ንሓወቦኻ ደፊኡ ደምፀ ግን ጎይታ እዩ። That's why ነዚ ጎይታ ክርደካ ይደሊ። ናትካ ምንጪ ጎይታ እዩ። ስለዚ ጎይታ ለውጢ ህይወትካ ከምኡ ዓይነት ሓሳብ ኣብ ውሽጢኻ ስጋብ ትገብር ይጽበየካ ኣሎ። ስምዓኒ። ስለዚ ንሕና ህይወትካ ተለዊጡ መዓት ተኣምራት ኣብ ህይወትካ ክኸውን እዩ። ንገርመኩም ማርያም ሲ ክጠንስ እኮ ኖርማል ሓቂ ምሽ? መጺስ ኣብዚ ከብዳሲ ጥንሲ ከቕምጥ ኖርማል፣ ግን ካብ መን ምዃኑ ክትፈልጥ ኣለዋ። እንታይ ኢልዋ? ኣቲ ምልእተ ጸጋ፣ ጸጋ ረኪብኪ ከሞኒ ክጠንሲ ሓቂ ኢልዋ። ካብ መን ኢኻ ትብሎ? ካብ ኣምላኽ እዩ። ሶ ካብ መን ምዃኑ ምፍላጥሲ ሓደ ዓብዪ እሺ። ኣንታ ዓው ኢልካ ኣሜን በል ሎማዓንቲ። ኣነ ሓደ መንገዲ ነገርካ ኣለኹ። ሎማዓንቲ ትባረኸሉ መንገዲ ሲ መን ባሪኽካ ምፍላጥ ሲ ኢምፖርታንት እዩ። መን ሂብካ ምፍላጥ ሲ ኢምፖርታንት እዩ። ብዙሕ ተስፋ እናሃለወካ ከሎ ተስፋኻ ዝጸልመትለካ ሰብ ሎማዓንቲ ክርደእካ። እግዚኣብሔር ክበካ እዩ። መን ሂብካ ግን ሎማዓንቲ ፍለጥ። ኣነ ጠመኝ ነይረሲ ሓወይ ኣብልዕኒ። ኖ፣ ሓወኻ ኣይኮነን ኣብሊዕካ። ሓሊፉ እዩ ጎይታ ብኡ ሰሪሑ። ርደካ ሎማዓንቲ ጉዳይካ እናሞተ ሲ ጉዳይካ ላቫ ሻካታ ሶሪ ካራ። ስለዚ እግዚኣብሔር ናብ ሓደ ነገር ከቐምጠካ ደልዩ ኣቐዲሙ መንፈስ ይልውጠካ። ርደካ ማለት እዩ። እንታይ ገብረካ? እንታይ ገብረካ? መንፈስ ይልውጠካ። ኣብ ቀዳማይ ሳሙኤል ምዕራፍ 10 6 7 ክንርኢ ኢና። ኣሜን። ኣንብቡለይ እዚኣ፣ ከነንባ ኢና እዚኣ። ቀዳማይ ሳሙኤል ባዕልኻ ኣንባ። መንፈስ እግዚኣብሔር ድማ ናብ ልዕሌኻ ክወርድ እዩ፣ ምሳቶም ከኣ ክትንበ ኢኻ፣ ካልእ ሰብ ክትከውን ድማ ክትልወጥ ኢኻ። ይኸውን ከኣ እዚ ምልክት እዚ ምስ መጸካ፣ ኣምላኽ ምሳኻ እዩ እሞኒ፣ እቲ ዝምችኣካ ግበር። እንታይ ግበር? እቲ ዝምችኣካ ግበር። እንታይ ትብላ መጀመርታ? መንፈስ እግዚኣብሔር ድማ ናብ ልዕሌኻ ክወርድ እዩ፣ ምሳቶም ከኣ ክትንበ ኢኻ፣ ካልእ ሰብ ክትከውን ድማ ክትልወጥ ኢኻ። ይኸውን ከኣ እዚ ምልክት እዚ ምስ መጸካ፣ ኣምላኽ ምሳኻ እዩ እሞ፣ እቲ ዝመቸካ ግበር። የሱስ ጎይታ እዩ። ንታሕቲ ኣይጠምት፣ ንዓይ ጠምተኒ ሕጂ። ኣምላኽ ምስክረይ፣ እዚ ሰብኣይ እዚ ሳኦል ዝበሃል፣ ሳኦል ዝበሃል ሰብኣይ እዚ። ሳኦል ኣድጊ ጠፊእዎ፣ ኣድጊ ክደሊ ሰለስተ መዓልቲ፣ ኣርባዕተ መዓልቲ ተጓዒዙ ናበይ መጺኡ? ናብ ቤት ሳሙኤል። እግዚኣብሔር ኣብ ቤት ቄስ ዝበሃል ንሳኦል ርእይዎ እዩ። እንታይ ክኸውን? ንጉስ ክኸውን። ምክንያቱ ንሳሙኤል ንጉስ ግበረልና ኢሎም ኣጨኒቖም እዮም። ስለዚ እግዚኣብሔር ሴሌክት ገይሩ ንመን መሪጽዎ? ንሳኦል መሪጽዎ። ኣሜን ዶ በለና ዓው ኢልካ። ዓው ኢልካ ኣሜን በለና ሎማዓንቲ። ጎይታ ሕጂ ኮነ ንርኢካ። ኣቐዲሙ ርኢካ እዩ። ወገ ኤርምያስ ዛርኮሲ ከይፈለጥካኒ፣ ከይፈለጥካኒ ኣብ ማህፀንካ ከለኻ ቀበኦኻ። ነቢ ትኾን ከኣኒ ገበርኩኻ ድዩ ሓቀይ ዶ? መዓስ ከይፈለጥካኒ ሓቀይ ዶ? ከይፈለጥካ ዝፈለጠካ ኣምላኽ ኣሎ። ስለዚ ሳኦል ሽዑ ኣይኮነን ጸዊዑ። ኣብ ናይ እግዚኣብሔር ኣጀንዳ ምዝጉብ እዩ ነይሩ። ኣንታ ኣሜን ሎማዓንቲ። ኣንታ ኣሜን ሎማዓንቲ። ኣብ ናይ እግዚኣብሔር ኣጀንዳ ንጉስ ኮይኑ ክቕጽል ሳኦል እንታይ ነይሩ? ምዝጉብ ነይሩ። ግን ኣብ ልዕሊ ክመጽእ ዘለዎ ሓይሊ ኣሎ። ኣሜን ኣሜን። ነቢያት እናሃለኻ ከለኻ ትንበ ግን ሓይሊ ሰኣንካ ሎማዓንቲ ታሪካ ተለዊጡ። ሃዋርያዊ ጸውዒት እናሃለውካ ከሎ ሃዋርያኻ ግብሪ ከይትገብር ብገለ ተንከልከል ዝበልካ ሰብ ሎማዓንቲ ለካ ታሪካ ሎማዓንቲ ተለዊጡ። ገለ ሓድሽ ነገር ሎማዓንቲ ክኸውን እዩ። ኣሜን። ስለዚ ንኸይድ እስከ ንድለዮም ሰለስተ ክደልዩ ምስ ጀመሩ ፈላጥ ዝበሃል ሰብኣይ ወይ ከዓ ነቢ ደልዮም ናበይ ከይዶም? ናብ ቤት ሳሙኤል ከይዶም። ሳሙኤል እንታይ ኢሎ ጎይታ? እዚ ዝመጸካ ዘሎ ኖርማል ሰብ ከይመስለካ፣ እቲ ንጉስ ንሱ ኢሎ። ኣሜን ዶ? ኣሜን ዶ? ነቲ ጎንኻ ዘሎ ሰብ ክርእየካ ከሎ በሎ፣ ኣምላኽ በሎ፣ ኣብ ቅድሚኡ ነቢ ገይሩ ኣቐሚጥካ እዩ በሎ። እንታይ ብለካ ኣለኹ ምስሊካ? ንነብስኻ ሲ ተራ ጌርካ ኣይትረኣያ ካብ ሎማዓንቲ። ተራ ኣይኮንካን። ክትበልዕ ከለኻ ናይ ኣምላኽ ሰብ ኢኻ። ክትድቅስ ከለኻ ናይ ኣምላኽ ሰብ ኢኻ። ኣብ ጉዕዞኻ ናይ ኣምላኽ ሰብ ኢኻ። ኣብ ስራሕኻ ናይ ኣምላኽ ሰብ ኢኻ። ምስ ኣቦኻ ናይ ኣምላኽ ሰብ ኢኻ። ምስ ኣዴኻ ናይ ኣምላኽ ሰብ ኢኻ። ኣብ ዝኣተኻዮ እስኻ ናይ እግዚኣብሔር፣ ኣነ እስከ በል፣ ናይ እግዚኣብሔር ሰብ እየ። መዓስ? ኩሉ ግዜ፣ ኩሉ ግዜ ናይ ኣምላኽ ሰብ ኢኻ እስኻ። ስለዚ ኢሎ እዚ ዝመጽእ ዘሎ እቲ ንእስራኤል እንታይ ክኸውን እዩ? ንጉስ ክኸውን እዩ። ኣንታ ኢልካ ሓፍ ኣብለኒ ሎማዓንቲ። በጌታ በኢየሱስ ኣነ እኮ ሎማዓንቲ ሓዊ ኣቐመጥኩ። ኣጋንንቲ የጻወሩ ሓዊ የቐምጥ ኣለኹ። መናፍስቲ የጻወሩ ሓዊ ሎማዓንቲ ኣቐመጥኩ። እዚ ዝመጽእ ዘሎ ንጉስ ኢሎ ተራ ሰብ ከይመስለካ ኢሎ። እዋ፣ እዋ። ይመጽእ። እንታይ ብል ነይሩ? እስከፍ። እንታይ ክብሎ እየ ነቲ ነቢ? እንታይ ገብረሉ ነቲ ነቢ? እቲ ነቢ እንታይ ይበሃል ኣሎ? ካብኡ ትቐበሎ ነገር ኣሎ። ኣሜን ዶ በለን ሎማዓንቲ። እሱ ተገብረካ ክመርሐካ ኢልዎ። እሱ ንጉስ ክኸውን እዩ። ጭራ ዘለኻ ሎማዓንቲ ርእሲ ገብረካ እዩ እግዚኣብሔር። ድሕሪት ዘለኻ ሎማዓንቲ ኣምላኽ ምስክረ እግዚኣብሔር ቀዳማይ ገብረካ እዩ። ጠፊኤ ዘለኻ ሰብ ሎማዓንቲ ተረኺብካ ናብ ገለ ብሉጽ ነገር ሎማዓንቲ ኣምላኽ ምእታው ገብረልካ እዩ። ሽዑ ምስ ሳሙኤል ሓዲሩ ቀኒሱ እንታይ ኢሉ ሳሙኤል? በል ሕጂ ምልክት ክነግረካ እየ ኢልዎ። ማይ ጋድ፣ ማካሳካስ፣ ሎማዓንቲ ምልክት ክነግረካ ኣለኹ። ሎማዓንቲ ምልክት ክነግረካ ኣለኹ። ኣብ ህይወትካ ዝኸውን ነገር ሎማዓንቲ ክነግረካ ኣለኹ። ኣሜን። እንታይ ኢልዎ? ሎማዓንቲ ምልክት ክነግረካ ኢልዎ። ክትከይድ ኢኻ ኢልዎ። መንፈስ ቅዱስ ከኣ ክቕበለካ፣ ክቀባበለካ እዩ። ክትልወጥ ካልእ ሰብ ከኣ ክትከውን ኢኻ። ኣንታ ዓው ኢልካ እንዳ ኣሜን በለኒ። እንታይ ኣለዎ ኣሜን በልካ ሎማዓንቲ? ክትልወጥ ካልእ ሰብ ከኣኒ ነቲ ጎንኻ ዘሎ ክትልወጥ እስከ በሎ። ካልእ ሰብ ከኣኒ ክትከውን ኢኻ። ክትልወጥ ኢኻ እስከ በሎ። ካልእ ሰብ ከኣኒ ክትከውን ኢኻ። ሳልሳይ ግዜ ክትልወጥ በሎ። ክትልወጥ ካልእ ሰብ ክትከውን ኢኻ። ስምዓኒ ሕጂ። ስምዓኒ ሕራይ። ኣብ ናይ ሳኦል ኣእምሮ ዝነበረ ኣድጊ እዩ። ኣብ ናይ ሳሙኤል ኣእምሮ እንድሕር ከፊትካዮሲ ኣድጊ ኢኻ ትረክብ። ሰለስተ ኣእዱግ። በዚ ሓደ ጸሊም ፋሕሸዋይ ሓሙሽቲ ኣብ ኣእምሮ ኣሎ። ኣብ ናይ እግዚኣብሔር ኣጀንዳ ኸኒ ነቢ ንጉስ ክኸውን እዩ። ኣንታ ኣሜን በል ሎማዓንቲ። ኣብ ኣእምሮኻ ዘሎ ዘይውዳእ ጋዕ ገልጠም ሎማዓንቲ ኣምላኽ ከልዕሎ ይብለካ ኣለኹ። ሎማዓንቲ እግዚኣብሔር ዝኽስሮ ነገር ኣብ ህይወትካ ኣሎ። ኣሜን። ጋዕ ገልጠም ንኣምላኽ ከይኽብር፣ ንኣምላኽ ከይዓቢ ዝገብር ነገር ሎማዓንቲ ኣምላኽ ምስክረይ፣ ኢድ ኣምላኽ ሎማዓንቲ ከልዕሎ ከላ ትርኢ ኢኻ። ኣንታ ዓዊካ ሎማዓንቲ ኣሜን በለኒ። ኣሜን እስከ በል ሎማዓንቲ። እንታይ ኢሉ እግዚኣብሔር? ንኡጋንዳ ዝብጀውዋ ሰባት ሎማዓንቲ ኣምላክ ኣብ ዝዋየት እዩ። ንካባላጋላ፣ ንካሳንጋ፣ ንገለመለ ዝበሃል ቦታ ንምጽራይ እግዚኣብሔር ዝጥቀመሎም ሰባት ካብዚ ጉባኤ ሎማዓንቲ ብሓይሊ ክወጹ እዮም። ብኡ ጀሚሮም ዘይተሓዙ ንዓለም ዝኸዱ ሰባት፣ ንወንጌል ዝሰብኩ፣ ናይ ወንጌል ስራሕ ዝሰርሑ ሰባት ሎማዓንቲ እግዚኣብሔር ብሓይሊ ሎማዓንቲ ክነሶም እዩ ኣብዚ ጉባኤ እዚ። ዓዊካ ኣሜን በል ሎማዓንቲ። ኣነ ዝብሰብ ሎማዓንቲ። ኣነ ዝብሰብ ሎማዓንቲ። በኢየሱስ ሎማዓንቲ ኮነልካ። በኢየሱስ ሎማዓንቲ ኮነልካ። ክትልወጥ ኢኻ። ካልእ ሰብ ክትከውን ኢኻ ኢልዎ። እሱ ጥራሕ ግን ዛሪብዎ። ምስ ከድካ ከዓኒ ነቢያት ክትረክብ ኢኻ ኢልዎ። ነቢያት ባዳ ይዛረብ ነይረ። ካልእ መዓልቲ ክምህሮ እየ። ነቢያት ክትረክብ ኢኻ ኢልዎ። ምሶም ከኣ እንታይ ክትገብር ኢኻ? ክትንበይ ኢኻ። እንታይ ክትገብር ኢኻ ምሶም? ምልክት እዩ ሓቀይ? ክትንበይ ኢኻ፣ ክትልወጥ ኢኻ፣ ክትንበይ ኢኻ ኢልዎ። ሽዑ ምስ ከደ፣ እቶም ነቢያት ምስ ረኸበስ ክንበ ምስ ጀመረስ እንታይ ኢሎሞ? ሳኦል ወዲ ቄስ ዳ ወዲ ነቢያት ድዩ? ከመይ ገይሩ ንበይ ኣሎ ኢሎሞ። ኣሻካታ ካታ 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 ኢናማስ ዘይነበረ ነገር ኣውርዮም፣ ዘይነበረ ነገር ኣውርዮም። ምስ ረኣዩ ኢሎም፣ ከመይ ገይሩስ ክንበ ክኢሉ እዚ ወዲ ቄስ? ምክንያቱ ወዲ ቄስ ነቢ ይኮነን። እንታይ ነይሩ? ጓሳ። ኣንታ ኣሜን ንበል ሎማዓንቲ። ኣሜን በል ሎማዓንቲ። ባክግራውንድኻ ሎማዓንቲ ኣየስርሑን ንእግዚኣብሔር፣ ናይ እግዚኣብሔር ሓይሊ ግን ሎማዓንቲ ኣብ ውሽጥኻ ኣትዩ ታሪካ ሎማዓንቲ ለወጦ። ዓዊካ ኣሜን በል ሎማዓንቲ። ታሪክ እስከ በል። ሎማዓንቲ እስከ በል። ተለወጠ። ተቐየረ እስከ በል። ኣምላኽ ምስክረይ፣ ሎማዓንቲ ናይ ለውጢ መዓልትኻ እዩ ሎማዓንቲ። ንዘበናት ዝጎየኻሉ ክርስትናኻ ሎማዓንቲ ዓሚ ትረኽበሉ ግዜ ኣኺሉ። ኣሜን። ሽዑ ሳኦል ኣብ መንገዲ ተረኪበ ይብልካ፣ ኣነ ንጉስ እየ። ከይነገሰ ከሎ፣ ምክንያቱ፣ ምልክት ርእዩ። ምልክት ዝረኣየ ሰብ ነቲ ክኾኖ ዘለዎ ኣይፈርሖን እዩ። ዓብልካ ኣሜን በለኒ። ሎሚ እስከ በል፣ ነቲ ኣምላኽ ዝበለኒ ኣይፈርሖን እየ። ብዙሕ ግዜ ክዛረብ ከለኹ ከመይ ገይሩ ናተይ ነገር ኣይኸውን ገለ፣ ኖ፣ ኖ፣ ኖ። እስኻ ኢኻ ትገብሮ፣ እቲ ኣባኻ ዘሎ ሓይሊ እዩ ዝገብሮ። ስለዚ ሳኦል ንሕድራ ንጉስ ክኸውን ጸዊዕዎ እግዚኣብሔር፣ ካብኡ እኒኦ ንጉስ ኮይንዎ ክዝገብር። ትዝክሩ ዲኹም? ኣኩ ኣብ መንገዲ ረኺብዎ፣ እንታይ ደንጊኻ ኢልዎ። ከምዚ ገይረ፣ ኖ፣ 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 እግዚኣብሔር ሲ ገለ ነገር ኣብ ውሽጥኻ ገይሩ ኣሎ። ኣንታ ሰብ ሎማዓንቲ እግዚኣብሔር ኣብ ውሽጥኻ ገለ ነገር ኣቐሚጡ ኣሎ እብለካ ኣለኹ። ሎማዓንቲ ዘቐመጦ ነገር እግዚኣብሔር ኣሎ። ገለ ሓይሊ ሎማዓንቲ ኣቢልካ ኣለኻ። ናይ ለውጢ ሓይሊ ሎማዓንቲ ኣብ ውሽጥኻ መፂኡ ኣሎ። ኢካታካታካታስ። ኣያ ናሞኮስ። እንታይ ኣሎ እግዚኣብሔር? ገለ ሰብ ዓሌትካ ሎማዓንቲ ክጋግዩኻ እዮም። ኣዝማድካ ሎማዓንቲ ክጋግዩኻ እዮም። ጎረባብትኻ ሎማዓንቲ ክጋግዩኻ እዮም። ተለዊጥካ ኢኻ ሎማዓንቲ ካብ ጉባኤ ትወፅእ። ሸዓን ሸዓን በቃ፣ እታ ቃል ወፂኣ እንታይ ኢሎ? ክትከይድ ኢኻ፣ ክትልወጥ ኢኻ፣ ካልእ ሰብ ክትከውን ኢኻ፣ ምስ በሎስ ሸዓን ሸዓን፣ ኢሚዲየትሊ ለውጢ መፂኡ። ኣያ፣ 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 ኣያ። ኡይ። ላካስ ተካሽ። ዝኣምን ሰብ ኣሎ ሎማዓንቲ? ዝኣምን ሰብ ኣሎ ሎማዓንቲ? ዝወርስ ሰብ ኣብ ማእኸልና ኣሎ። ዝወርስ ሰብ ኣብ ማእኸልና ኣሎ። ዝወርስ ሰብ ኣብ ማእኸልና ኣሎ። ኢቶስ። ዳናሞስ። ከምዚ ሪኣ ኣለኹ። ኣሜን። ኣብ መንፈሳዊ ዓለም። ኣብ መንፈሳዊ ዓለም ሪኣ ኣለኹ። ሰንሰለት፣ ዓቢ ሰንሰለት፣ ዓቢ ሰንሰለት ዝርኢ። ኣብ መንፈሳዊ ዓለም። ተጠምጢሙ፣ ተጠምጢሙ፣ ተጠምጢሙ ጉዳይካ ኣሲሩስ ምፍናው ስጋብ ዝዓበየ ከምዚ ገይሩ ሒዝዎ። ሎማዓንቲ በዚ ቃል ጥራሕ፣ በዚ ቃል ጥራሕ ሰንሰለት ክብተኮሎ ሪኣ ኣለኹ። ልክዕ ሲላስን ጳውሎስን ካብ ኣእዳዎም ሰንሰለት ከም ዝወደቐ፣ ካብ ጉዳይካ ሎማዓንቲ ወደቐ እብለካ ኣለኹ። ኣምላኽ ምስክረይ ናካሽ፣ ኣነ እየ ዝብል ሰብ ሎማዓንቲ ጽባሕ ክምስክር እዩ። ኣነ እየ ዝብል ሰብ ጽባሕ ንጎ ኣተሲኡ፣ ንጎ ተሲኡ፣ ታሪኹ ነገራት ተለዊጡ ክጸንሖ እየ እብለካ ኣለኹ። ኣሜን። ሻታ ካሳ ክላቦስ፣ ኢንታ ክላቦቶ ሪባናሞስ፣ ኦፕራታ ዲናሞስ። You know፣ ኣብ 10 ተኸይድካ፣ ኣብ 10፣ ኣብ 11፣ ኣብ 10፣ ቀዳማይ ሳሙኤል 10 መወዳእታ እንተኸይድካ እንታይ ዝብል? እቶም ደቂ ቢላል ከኣ ኣብለካ። ደቂ ቢላል ማለት ደቂ ቢንያም እዮም፣ ሓቀምሽ? እቶም ደቂ ቢላል ከኣ ሲ፣ እ? ሳኦል ሲ ከመይ ገይሩ እዩ ንዓና ዝነግሰልና ኢሎም ሲ ኣሻፈረኝ ኢሎም። ዋይ? ጓሳ እዩ። ሓደ ጓሳ ሲ ንጉስ ክኸውን ኣይክእልን ኢሎም ሲ ኣሻፈረኝ ገይሮም። ማካ ተኮስ። ማሕበር ዝነዓቐቱ ሰብ ኣሎ ማእኸልና፣ ሎማዓንቲ ርእሲ ክኸውን እዩ። ማሕበርካ ዝነዓቐትካ ሰብ ሎማዓንቲ ከቢርካ ትወጽእ ኢኻ። ኣህዛብ ዝነዓቑኻ ሎማዓንቲ ብኽብሪ ኣምላኽ ከውጽኣካ እየን። ሳኦል ወዲ ቄሲ ከመይ ገይሩ እንታይ ዝኾነልና? ንጉስ ዝኾነልና ኢሎም። ኣንብብዎ ኢኻ መወዳእታ። ሽዑ ኣብ 11:1 እንድሕር ርኢኻዮ፣ ውግእ ተላዒሉ ምስ እስራኤል። ወዲ ቄስ መጺኡ ሽዑ። ወዲ ቄስ መጺኡ። ከይዱ ተዓዊቱ መጺኡ። ሽዑ እንታይ ኢሎም እቶም ምስካ? ኣብ እስራኤል፣ ንሳኦል ወዲ ቄስ ኣይነግስን ዝበለ ሎማዓንቲ ይሙት ኢሉ። እግዚኣብሔር ኣብ እስራኤል ምሕረት ገይሩ እሞ፣ ኣብ እስራኤል ዝመውት የለን። እንታይ ኮይኑ? ተለዊጡ እዩ። ኣንታ ዓቢኻ ንኣሜን በል ሎማዓንቲ። ሎሚ ፈታዊኻን ጸላኢኻን ሎማዓንቲ ትፈልጥ ኢኻ። ጸላኢኻ፣ መንግስቲ ሰይጣን እዩ። ፈታዊኻ ኩሉ ሰብ እዩ። ሎማዓንቲ ምስ ፈታዊኻ ብፍቕሪ ክትነብር ኢኻ። ምስ ጸላኢኻ ግን ስጋብ ሞት ሎማዓንቲ ቃልሲ ክኾነልካ። ኣሜን። ሓቒፍካዮ ትሓድር ጸላኢ የለን ሎማዓንቲ። ኣብ ቤትካ ዝነብር ጸላኢ የለን። ኣብ ህይወትካ፣ ኣብ ስድራኻ ዝነብር ጸላኢ የለን። ጸላኢ እንድሕር ኣሎ ሎማዓንቲ ካብ ህይወትካ ክፍለይ። ኣጋንንቲ መናፍስቲ እናመጹ ሕሹኽ ክብሉኻ ሎማዓንቲ ኣይትፈቅድን ኢኻ። ኣሜን። ሎማዓንቲ ድምጺ ዝሰምዕ ድምጺ ኣምላኽ ጥራይ እዩ። ካብ ሎማዓንቲ ድምጺ ክሰምዕ ተኾንካ ድምጺ መንፈስ ቅዱስ ጥራይ እዩ ሎማዓንቲ። ካብ ሎማዓንቲ ናይ ማንም ሕማም ንስኻ ተሰካሚ ኾንካ ኣይትንቀሳቐስን ኢኻ። ምክንያቱ ኣምላኽ ኣይፈቅድን ሎማዓንቲ ካብ ህይወትካ ክለዓል ክኽእል ጥራይ እዩ ዘለዎ። ኣንታ ዓብካ ኣሜን በል ሎማዓንቲ። ኣነ መንፈስ ቅዱስ ይዛረብ ኣለኹ። መንፈስ ቅዱስ ሎማዓንቲ ተቐበለኒ። ኣነ እስከ በል ናይ ማንም ጸላኢ ማሕደር ኣይክኸውን እየ። ኣነ በል እስከ ማሕደር መንፈስ ቅዱስ እየ። ኣሜን። ኣነ ኣምላኽ ምስክረይ፣ ኣምላኽ ምስክረይ፣ ኣምላኽ ምስክረይ ይብለኩም ኣሎ። ኣብ ቅድሚ ኣምላኽ ዝዛረብ ኣለኹ። ብእልልታ ቤትካ ሎማዓንቲ መለ። ብሓጎስ ቤትካ ሎማዓንቲ መለ። ቤትካ ዝጸላእካ ሰብ ሎማዓንቲ ቤትካ ትፈትዎ ኢኻ። ኣሜን። ቤትካ ሎማዓንቲ ክልወጥ እዩ። ካልእ ቤት ሎማዓንቲ ክኸውን እዩ። ቤት ዕረፍቲ ክኸውን ሎማዓንቲ። ኣሜን። ቤት ደስታ ክኸውን ሎማዓንቲ። ቤትካ ንኸይትኣትዎ ትጸልኦ ሓደ ሓደ ግዜ ወይ ኣብኡ ጸላኢ ዘቐመጦ ነገር ኣሎ። ሎማዓንቲ ግን ቤትካስ ናይ ዕረፍቲ ቤትካ ክኸውን ኣሎ። ቤትካስ ናይ መንፈስ ቅዱስ ቤት ክኸውን ሎማዓንቲ። ገለ ነገር ለውጢ ሎማዓንቲ ኣብ ህይወትካ መጻ። ኣሜን። ደው ኢልና ንጽሊ ኢና። ሻካታካስ። በዚ መንፈስ።